ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ነኸተሎ? ተበራበር ሓፋሽ ሻምና ኸናቅሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ውጹዕ ሓፋሽ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ። ተስፋ ማርያም ወልደ ሃይማኖት። ሓፋሽ ኤሪትሪያን ኣዱሊስ። ሓፋሽ ኣሎ። ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ውጹዕ ሓፋሽ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝወነኖ ናብ ዳግማይ ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምኽዋን ኣብይዎ እምበር ኣፕዴት ካምፓኒ። ጽዒሩ። ሰ ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጹም ኣሎ ናብ ሜዳ ኤርትራ፣ ማእከል ረድዮ ዓለም ሺቦ ክንገትራ። ዓወት ቃልስና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ምስ ውጹዕ ሓፋሽ ህዝብና። ውዲት ዓለም ይቀየር ሜላታት፣ ዓቐን ምፈላለ ይኹን ክንዲ መዓልቲ፣ ታሪኽ ቃልሲ ሓፋሽ ክበታይ ብዝንጋዓት ኣይዕገትን እዩ ፍጹም። ዘበት፣ ዘበት፣ ዘበት ናዕቢ ውጹዓት። ኣየ! ዓወት ቃልስና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ሕጂ እውን እንተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር እዩ ትሕሉፍ ታሪኻት። ዕላማ ዘለዎ መትከል ዝሓደረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕመር እዩ፣ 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 እዩ ፍትሓዊ መስመርና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት! ዓወት ቃልስና ብለና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰማይ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰማይ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰማይ ሓራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈለ ንሰላም ተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ኢልኩም ቀኒኹም? ኩሉ ሰላም ድዩ፣ ኩሉ ኼር ድዩ? ሕራይ ባዕና ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዛትልኩም መጺኣ ዘላ ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ የለን ኣብ ትብል ኣርእስቲ ማይክ ናጻ ንዓኹም። ሃይ በሉኒ። ፕሮግራምና ኩሉ ግዜ ናይ ሓደ ሰዓት ፕሮግራም እዩ ዘለና። ፕሮግራምና ከዓ ንጠቐመሉ፣ ግዜና ንጠቐመሉ። ስለዚ መድረኽ ቅድም ንዓኹም፣ ብድሕሪኡ ከዓ ንዓይ ማለት እዩ። ስለዚ ሃይ በሉኒ ኢኹም። ስጋብ ሃይ ትብሉኒ ግን የግዲ ሓንቲ ሙዚቃ ከጋብዘኩም እየ ማለት እዩ። እዚ ሃይ በሉኒ ኢኹም። ስጋብ ሃይ ትብሉኒ ግን ሙዚቃ፣ ሃይ ግን በሉኒ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሃይ እንተኢልኩም ናብቲ ኢንባክስ ሃሰስ ክብል እየ። ሃሎ፣ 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 ሃሎ። ቻርጅ ደየለ ለንቀነ ተዋሪደ ዘለኹ። ቻርጅ የለ፣ ገለ የለ። ናይ ብሬዘር። እምበር ዕላማ እዩ፣ ኣልቡድዶ፣ ኦኬ። ሕራይ የለን። ናይ ዝሓለፈ ይመስለኒ እንተዘይተጋግየ። እምበኣር ሕራይ ምናልባት ሎሚ ምናልባት እቲ ኣርእስቲ ከም ሕቶ እንተዘይኮይኑ ሓቅኹም ኢኹም ብዙሕ ኣብኡ ከሎ፣ እ? እንዳምጻናያ ጉዲ ኮይኑ ሲ ምስማዕ ጥራይ ፈቲኹም። ሕራይ ብዝኾነ ግን ምስማዕ እውን ብትዕግስቲ ምስማዕ ጽቡቕ እንድዩ። ንዓይ ግን ሓገዝ ምኾነኒ፣ ቻርጅ ከዓ ምኾነኒ። በቲ ኮይኑ፣ በቲ ኮይኑ ኢሉ ሰብኣይ ቀደም። እዞም ደቀይ ብሩኻት ንዓይ ደኣ ተኸናኸኑ ኢልዎም ንደቁ። በቲ ኮይኑ፣ በቲ ኮይኑ ናይ ሎሚ ምሸት ኣርእስትና ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ የለን። ከመይ ማለት እዩ? ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ፣ ህዝባዊ ግንባር ስነ ሓሳብ እንታይ ይመስል? ኣብ ስነ ሓሳብ እዮም ደቂ ሰባት ዝዓንዉን ዝፈርሱን ዝጽገኑን ከ። ስለዚ ስነ ሓሳብ ህዝባዊ ግንባር እንታይ ኮን ሒዙ ይኸይድ? ስነ ሓሳብ ህዝባዊ ግንባር እንታይ ኮን ይመስል? ምኽንያቱ ብዘይ ስነ ሓሳብ ዝኸይድ ኣድጊ ጥራይ። ኣብ ስነ ሓሳብ ክፈላለ ከዓ ደቂ ሰባት ከዓ ባህሪ እዩ። ስለዚ ስነ ሓሳብ ህዝባዊ ግንባር ከ እንታይ ይመስል? ዝኾነ መንግስታት ነናተን ስነ ሓሳብ ኣለወን። ህዝባዊ ግንባር እንታይ ይመስል ስነ ሓሳብ? እምነተይ እምነት ህዝባዊ ግንባር ኣለና። ኣብ ትሕቲ እቲ ሰማይን ምድርን ዝፈጠረ ኣብ ምድሪ ኸዓ እምነት ህዝባዊ ግንባር ኣለና። ብሰማይ ንሰማይን ምድርን ዝፈጠረ ኣምላኽ ወይ ረቢ ወይ ኣላህ ክኣምን ከለኹ ኣብ ምድሪ ኸዓ ልዕሊ ዝኾነ ይኹን ስነ ሓሳብ፣ ስነ ሓሳብ ህዝባዊ ግንባር ከ እምነተይ ከም ሕነ ናይ ነፍሲ ወከፍ ኤርትራዊ ምዃኑ ኸዓ ብ10 ኢደይ ንኹላኹም ፍርመልኩም እዩ። እምነት ህዝባዊ ግንባር ኣብ ልዕሌና ወይ ኣብ ትሕቴና ክንብል ከለና ህዝባዊ ግንባር ግን እንታይ እዩ ዝመስል ስነ ሓሳብ? ስለምንታይ ኢና ንኣምኖ ንህዝባዊ ግንባር? ህዝባዊ ግንባር ስነ ሓሳቡ እንታይ እዩ ዝመስል? ኣብ ትሕቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ንህዝባዊ ግንባር ንኣምን እየ ክብል ከለኹ ወይ ንኣምን ኢና ክንብል ከለናስ እንታይ ማለት እዩ? ህዝባዊ ግንባር እንታይ እዩ? ህዝባዊ ግንባር ስነ ህዝቢ ኤርትራስ እንታይ ስነ ሓሳብ እዩ ዘሎ? ኣብ ልዕሊ ህዝቢ ኤርትራ ዘለዎ ኣረኣእያ፣ ኣብ ልዕሊ ሃገረ ኤርትራ ዘለዎ ኣረኣእያ፣ ወይ ስነ ሓሳብ ህዝባዊ ግንባር ንሃገረ ኤርትራን ንህዝቢ ኤርትራን እንታይ እዩ ዘምፅኣሉ? ብዙሕ መፅሓፍቲ እኳ ዋላ ዝኾነ እንተኾነ ግን ጥቕልል ኣቢልና ንሎም ምሸት ኣብዚ ናይ 1 ሰዓት ዝኾን ፕሮግራምና ግን ንእሽተይ ካብቲ ባሕሪ ሲ ብጫልፋ ጌርና ቆብ ክነብል ኢና ማለት እዩ። ህዝባዊ ግንባር ዘይከም ካልኦት ኣህጉር፣ ዘይኣውራጃዊ፣ ዘይዓሌታዊ፣ ዘይሃይማኖታዊ፣ ዘይቀቢላዊ ስነ ሓሳብ ዝውንን ህዝባዊ ግንባር ይበሃል። ሃገራት ክዓንዋ ኣብ ስነ ሓሳብ፣ ክጽገና ኣብ ስነ ሓሳብ እንድሕር ኮይነን፣ ስነ ሓሳብ ህዝባዊ ግንባር ስለምንታይ ግን ዘይኣውራጃዊ ኮይኑ? ስለምንታይ ዘይሃይማኖታዊ ኮይኑ? ስለምንታይ ዘይዓዳውን ዘይቀቢላውን ክኸውን ተመሪጹ? ደቂ ሰባት ወይ ኣህጉር ክዓንዋ ከለዋ ኣብ ኣውራጃዊ፣ ኣብ እንዳዊ፣ ኣብ ሃይማኖታዊ፣ ኣብ ቀቢላዊ ይኣምና እሞ ብኡ ገይረን ከኣ እተን ሃገራት ከኣ ይዓንዋ ማለት እዩ። ምኽንያቱ ከማይ ከም ሄኖክ የለን ኢለ ኣነ ፍክር። ቧ ከማይ የለን ከኣ ትብል ብጸይቲ መብራት ወይ ከኣ ብጸይቲ ኣበባ ማለት እዩ። እዚኦም እንታይ ሕጂ ኣብ እንዳ ውድድር ማለት እዩ። ወይ ስነ ሓሳብ እዚ እንድሕር ኮይኑ ሰንኮፍ ስነ ሓሳብ ዝበሃል እዚ። እቲ እሙን ብፁዕ ዝኾነ ስነ ሓሳብ ተኾይኑ ኸኣ ንሕና ኤርትራውያን ኢና ይብል። ሃገረ ኤርትራ ኸኣ ናይ ኤርትራውያን እያ ይብል። ንሕና ሃገራውያን ኢና ይብል። ዓዳውያን ኣይብልኒ፣ ኣውራጃውያን ኣይብልኒ፣ ቀቢላውያን ኣይብልኒ፣ እንዳውያን ከኣ ኣይብልኒ። ስለዚ ሃገረ ኤርትራ ብስነ ሓሳብ ህዝባዊ ግንባር ምቕሉል፣ ውሕሉል፣ ለባም፣ ሃብታም፣ ዘይተንበርካኽነት፣ ኣነ ዘይበሃላይ፣ ገይረ ዘይበሃላይ፣ ተሰዊአ ዘይበሃላይ፣ ትሑት ባህሊ እንከላይ ዝውንን ስነ ሓሳብ ስለ ዝኾነ፣ ኣብ ትሕቲ እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ እምነተይ ኣብ እምነት ህዝባዊ ግንባር ልዕሊኡ ዝኾነ ይኹን ስነ ሓሳብ ዝኣምነሉን ዝሰግደሉን የብለይን ኣነ። ኣነ ክብል ከለኹ ግን ህዝቢ ኤርትራ ማለት እዩ። ስለምንታይ? ንኣብነት ማሕበራዊ ፍትሒ ንብል፣ ማሕበራዊ ፍትሒ ዝነገሰላ ሃገር ክንብል ከለናስ ከመይ ዝበለት እያ? ሕጂ በብኸባቢና ቁሊሕ ንበል ንድሕሪት፣ ወይ ኣብቲ ዘለኹሞ ከባቢ ንየማን ንጸጋም ቁሊሕ በሉ። ኣብ ዝኾነ ዓቢ ከተማ ዘለኻ ዘይኮነስ ኣብ ዝኾነ ገጠር ዘለኻ። ሕጂ ኣብ ዓድና ገጠራት ዝበሃል ኣሎ፣ ኣብ ኤውሮጳ ገጠር ዝበሃል የለን። ንእሽተይ ዓዲ፣ ንእሽተይ ከተማ ወይ ምምሕዳር ናይ ክስቶ፣ ምምሕዳር ናይ ክስቶ ዝበሃል። ሕጂ ኣብኡ እንታይ ኣሎ? ቤት ትምህርቲ ኣሎ፣ ሕክምና ኣብኡ ኣሎ፣ ጽሩይ ማይ ኣብኡ ኣሎ፣ ኤሌክትሪክ ኣብኡ ኣሎ፣ መዋእለ ህጻናት ኣብኡ ኣሎ፣ ደኸኩን ኣብኡ ኣሎ። እዚ ሕጂ ናይ ገዛእ ርእሳ እንታይ ኮይና? ኩሉ ምስኣ ኣሎ። ንኣብነት ኣብ ዞባ ጋሽ ባርካ ንበል ሓንቲ ኣብነት፣ መጎሎ ናይ ገዛእ ርእሳ ማይ ክህልዋ ኣለዎ፣ ናይ ገዛእ ርእሳ ቤት ትምህርቲ ክህልዋ ኣለዎ፣ ናይ ገዛእ ርእሳ ኤሌክትሪክ ክህልዋ ኣለዎ፣ ናይ ገዛእ ርእሳ ምሕዳር ክህልዋ ኣለዎ፣ ናይ ገዛእ ርእሳ ሕክምና ክህልዋ ኣለዎ። ስለዚ ሓውሲ ከተማ መጎሎ ተባሂላ እናማዕበለት ትኸይድ። ሕጂ እንድሕር መጎሎ ከምኡ ኮይና ኩሉ ኣለዋ፣ እንታይ ደኸይድ ነስመራ ኣሎ? እንታይ ደኸይድ እንተሰነይ ኣሎ? እንታይ ደኸይድ ንባረንቱ ኣሎ? እቲ ምዕሩይ ወይ ከዓ ማሕበራዊ ፍትሒ ዝነገሰላ ሃገር ክንብል ከለና፣ ኩሉ ግዜ ማሕበራዊ ፍትሒ ዝነገሰላ ሃገር ንምንታይ እዩ ብገጠራት ዝጅምር ምዕባለ? ሃብታም ምቕሉል ዝኾነ ስነ ሓሳብ ብገጠር እዩ ዝጅምር። ምዕቡል ዳ ምዕቡል እዩ። ኣነ 100,000 እንድሕር ኣለስ ንምንታይ 100,000 ትብሉ? ጾሞም ዝሓድር ዘይብሎም ንዖም ዘይትቦ ሰብ ክርእየልኩም። ዘይጽባሕ ንግሆ ምስ ጸገብኩ ክሽን ድሓኩም እያ ኣነ። እቶም መሪቖም ዘብጽሓ ኣዴታት ጠምየን ዘለዋ ንዐን ሓግዝ። ምኽንያቱ ነቲ ትሑት ነቲ ዘይብሉ ኢኻ ትሕግዝ። ነቲ ድኻ ዝኾነ ገጠራት፣ ነቲ ድኻ ዝኾነ ሕብረተሰብ እንታይ ክገብር ኣሎ? ቅድም እቲ ማሕበራዊ ፍትሒ ዝበሃል ከንግሰሉ ኣሎ። ብሰንኪ ምንታይ እዩ ከም ኣስመራ ዘይኮነ? ኣስመራ እኮ ንገዛ ርእሳ ብሰማይ ዝመጸ ኣይኮነን እኮ። ኣስመራ እተን ዝነበራ ገዛእቲ ርእሲ ከተማ ክትከውን፣ ንዐአን ክትከውን ዘድሊ ህንጻ፣ ዘድሊ ቀረብ ማይ፣ ዘድሊ ኤሌክትሪክ፣ ዘድሊ ቴሌፌሪካ ቀሪበን ኣላ ከይደን። በዓል ጣልያን፣ በዓል እንግሊዝ። እቲ ካልእ ገጠራት ደኣ ንምንታይ ከምኡ ዘይገበሮ? እንታይ ኣገዲስወን? ሳያ ተገድሰን፣ ገሸን ዝመጻላ፣ ተዛዊረን ዝኸዳላ፣ ምቹእ ኣየር ዘለዎ፣ ምቹእ ከባቢታት ዘለዎ፣ ናብ ኩሉ ዘኽይድ፣ ናብ ኩሉ ዘገዝእ። ስለዚ እዚአን ንዐአን ክብላ እንድሕር ኮይነን መንግስቲ ኤርትራ ስለምንታይ ኣስመራ ኣትዩ ኮፍ ዘይበለ? ስለምንታይ ንቋራ ኮይኑ? ስለምንታይ ንኦምሓጀር ከይዱ? ስለምንታይ ንዓሊ ግድር ከይዱ? ስለምንታይ ንቡሬ ከይዱ? ስለምንታይ ንእምባሰተ ገለባ ከይዱ? ስለምንታይ? ምኽንያቱ ኩሉ ግዜ ስነ ሓሳብ ህዝባዊ ግንባር ኣብ ትሕቲ እግዚኣብሄር ንኣምነሉ እየ ወይ ንኣምነሉ ኢና ክንብል እንድሕር ኮይና እንታይ ይመስል እዩ ስነ ሓሳብ ህዝባዊ ግንባር? ዝኾነ ይኹን ስነ ሓሳብ ኣብ ልዕሊኡ የለን። ኣብ ልዕሊኡ እንተሎ እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ እዩ። ኣብ መሬት ከዓ ኩሉ ግዜ ብተፈጥሮ ናይ ኣምላኽ እውን ኣብ መሬት ዘሎ ንጉስ ከዓ ኣኽብር ክትብል ከለኻ ዝኸብር ንጉስ ግን ክኸውን ኣሎ ወይ ዝኸብር መንግስቲ ክኸውን ኣሎ። መንግስትና ባርኸልና ክብሉ ከለዉ ኣቦታትና ስቕ ኢሎም ከይኮኑ እቶም ኣቕሽሽቲ ወይ እቶም መሻይኻን እኮ መንግስትና ባርኸልና። ስለምንታይ? ኣብ ትሕቲ እቲ መሬት፣ ኣብ ትሕቲ እቲ መንግስቲ እቲ ናይ ሰማይ ንብሎ ዘለና፣ ኣብኡ ኸዓ ክምስገን ዝግብኦ መንግስቲ ናይ ምድሪ ኸዓ ኣሎ። ተገዝእዎ እዩ ዝብል ዋላ እቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ። ስለዚ ስነ ሓሳብ ህዝባዊ ግንባር ማሕበራዊ ፍትሒ ዝነገሰን ዓድታት ከንግስ ክሳብ ዛ ሕጂ ከምዛ ካምሻይ ካምሻ ደይብሉ እዩ። ክሳብ ዛ ሕጂ ከምዛ ካምሻይ ካምሻ ይብሉን ህዝባዊ ግንባር። እቲ መሪሕነት ወይ ከዓ እቲ ስነ ሓሳብ ህዝባዊ ግንባር ንዓይ ዘይባህሪኡ፣ ብጀካ ንህዝበይ፣ ብጀካ ንሃገረይ፣ ብጀካ ንብጾተይ ንኻልእ ዘይብል። ኣነ እዛ ማኪና እዚኣ ኣላትኒ ካልእ ሞዴል ክቕይር፣ እዚ ፖላሶ ዘለኒ ካልእ ፖላሶ ክቕይር፣ እዚ ከተማ ኣለኒ እሞ ካልእ ከተማ ክኸይድ ዘይብል። ዝኾነ ሰብ ኣብ ስነ ሓሳብ ክፈላለ ባህሪ እዩ። ምስትውዓልን ዘይምስትውዓልን ግን ኣዝዩ ኣገዳሲ እዩ። ንነብስኻ ቀው ኢልካ ጠምቶ እሞ እንታይ ከም ትመስል ክነግረካ እዩ ጸቢቑ። ካብቲ ንስኻ ትፈልጦስ ካልእ መልክዕ ክህበካ እዩ። ወይ ንሓደ ኣብ ቅድሜኻ ዘሎ ቀው ኢልካ ጠምቶ፣ 1 ደቂቕ፣ 2 ደቂቕ ከምዚ ኢልካ ጠምቶ። ሓደ ካልእ መልክዕ ዝተፈልየ ክህበካ እዩ። ወይ እንስሳ ኹን ወይ ሰብ ኹን ዝተፈልየ መልክዕ ክህበካ እዩ። ስለዚ ንክተስተውዕሎ ክብሉኻ ናይ ግድን ምስትውዓል ከድልየካ እዩ። ምኽንያቱ ዝኾነ መንግስቲ ክንብል ንኽእል ኢና፣ መንግስቲ ሱዳን ክንብል፣ መንግስቲ ኢትዮጵያ ክንብል፣ መንግስቲ ጅቡቲ ክንብል፣ ነናቶም ሕጊ ኣሎ። ነናቶም ምሕደራ ኣሎ፣ ነናቶም ስነ ሓሳብ ኣሎ። ስነ ሓሳብ ህዝባዊ ግንባር ግን ስለምንታይ ልዕሊ ኩሉ ኣነ ኣብ ትሕቲ እግዚኣብሄር ከምልኾ ዘለኒ ወይ ክኣምነሉ ዘለኒ እንድሕር ዝብል ኮይነ፣ ኣነ ምእመኒ ክህልወኒ ኣሎ። ከቕልበሉ ግን ኣለኒ። ቅድሚ ናጽነት ዝነበረ ምረትን ቅንጭሕትን፣ ኣብ ቅድሚ ናጽነት ዝነበረ ኣፈላላይ ኣገዛዛእ፣ ኣብ ቅድሚ ናጽነት ዝነበረ ወይ ጎረቤትና ዘሎ ከዓ ኣውራጃዊ ሃይማኖታዊ፣ ሱዳናውያን ስድራ ዓበየ መሬት ኣሎ። ኣብ ህዝቢ ሱዳን ዘሎ ገለ ለመንቲ ኣለዉ። ሱዳናውያን ክንሶም ዘይምልከቶም፣ ኣብ ድሕሪ ገዝኦም ነዳዲ እንዳተቐድሐ ንዖም ኣይምልከቶም እዩ፣ ርእሲ የለን። መንዳይ ሃብታም ጥራይ ዝጉሕቶ፣ ጀዓሊ ጥራይ ወስድዎ። ጸለምቲ ሱዳናውያን ናይ እንታይ እዮም? ኣብ ፋኛትራ ናይ ሃብታማት ናይ ጀዓሊ ድቅሱ። ጀዓሊ ኣብ ፓላሶ ድቅሱ፣ ንሶም ከኣ ኣብቲ ፋኛትራ ብኽሻ ገይሮም ድቅሱ። እንታይ እዚ? ስነ ሓሳብ ናይ መንግስቲ ሱዳንስ እንታይ ይመስል? ገስረጥ፣ ጎሓፍ፣ ድርባይ። ነዚ ትኣምነሉ? እንታይ ኢልካ ክትኣምነሉ ዳ ነዚ? ምኽንያቱ ከምዚ ዓይነት ሕብረተሰብ ናይ ገዛእ ርእሶም እንዳ መን ክኸዱ ጸለምቲ ሱዳናውያን? ሱዳናውያን ንምንታይ ማዕረ ምቕርሒ ማሕበራዊ ፍትሒ ዝነገሰላ ሃገር ደየለ ኣብ ሱዳን? የለን። ጀዓሊ ተኾንካ ሰማይ ጠቀስ ኣለካ፣ ቢልዮናት ኣለካ፣ ዘይተኣደነ ከሸሺ ሚልዮናት ኣለካ ገንዘብ ተቐሚጡ። ጸሊም ሱዳናዊ ተኾንካ ግን ፋኛትራ ትድቅስ። ክዳን እናማትካ ትሓጽብ፣ ክዳን እናማትካ ተስተርር። እቶም ደቂ ተባዕትዮ ክዳን ሓጽቡ፣ ምኻብ ማሽን ከይኮን ብኢዶም ሓጽቡ ንኽነብሩ። ምዕሩይ፣ ቁርዑይ፣ ማሕበራዊ ፍትሒ ዘይነገሰ ሃገር እንተሎ ሕጂ ኣብ ጎረቤትና ሱዳን፣ ኮለል ከይበልና። ስለዚ ጸለምቲ ሱዳናውያን ደቀባት እዮም። ኣብ ናቶም ዘሎ ኩሉ ፔትሮል እናተቐድሐ ከሎ ቻይናውያን እንዳወሰድዎ፣ ሱዳናውያን እንዳበልዕዎ፣ ንዖም ግን ኣይግብኦም እዩ። ስለምንታይ? ድኻታት ስለ ዝኾኑ። መንግስቲ ሃብታማት እምበር መንግስቲ ድኻታት ስለ ዘየለ ኣብ ሱዳን። ስለምንታይ ግን ኣብ ኤርትራ ከምኡ ዘይኮነ? ስለምንታይ? ምኽንያቱ ከምኡ ስለ ዘይኮነ ከይ ኣነ ድኣምነሉ ዘለኹ። ድኻን ሃብታምን ማዕረ ኣብ ኤርትራ። ማዕረ ከም ስኒ ኣድጊ። መስዋእትና ቃልስና ኸኣ ማዕረ እዩ። መስዋእትናን ቃልስናን ማዕረ እንድሕር ኮይኑ፣ ማዕረ ማሕበራዊ ፍትሒ ዝነገሰ ሃገር ክትህሉኻ ግድን እዩ። ግን መን ክህሉ ኣለዎ? ሃብታም ዝኾነ ስነ ሓሳብ ክህልዎ ኣለዎ እቲ መንግስቲ። ስለዚ መንግስቲ ህዝባዊ ግንባር ሃብታም ስነ ሓሳብ ኣሎ። ውሕሉል ዝኾነ፣ ቁርዑይ ዝኾነ፣ ለባም፣ ብባህሊ ተማእዚዙ፣ ትሑት ዝኾነ መንግስቲ ከኣ ኣለና። ስለዚ ነዚ መንግስቲ እዚ ንሕና ክንኣምነሉ ዝግብኣናስ ነዚ መንግስቲ እዚ ኸኣ ክንጸርፎን ወይ ከኣ ነዚ መንግስቲ እዚ ደየድሊ ክንዛረብ። ጎረቤትካ ኣይትፈልጣን ኢኻ፣ ነብስኻ እውን ኣይትፈልጣን ኢኻ። ኣብ ሱዳን ርአ ካልእ ኢኻ ትርኢ። 1956 ናጽነት ዝረኸበ ህዝቢ ኣበይ ክትሪኦ ትደሊ? ሰማይ ጠቀስ ቅድሚ ዘን ኤውሮጳ ክስርዓ ነይሮም። ምኽንያቱ ሃብታም ፔትሮል ኣሎ፣ ናይ ሕርሻ ቦታ ኣሎ፣ ናይ መጓሰ ቦታ ኣሎ፣ ሙሉእ ኢሉ ኣብታ ዓዲ። እዚ ከሎ እዚ ሕብረተሰብ እንታይ ኮይኑ ይሓለፈሉ? ስለዚ ቁርዑይ ምሕደራ ወይ ከዓ ማሕበራዊ ፍትሒ ዝነገሰ ሃገር ስለ ዘይኮነ፣ ሱዳናውያን ኣብ ዓለም ስጋ ሕጂ ብኢቦላ ተታሒዞም፣ ከምዚ ኮይኖም፣ መሬቶም እንዳተጓሕጎሐ፣ መሬቶም እንዳተሸጠ፣ ቻይና እንዳወሰደቶ፣ ኣሜሪካ እንዳወሰደቶ፣ ምስቶም ጀዓሊ ተሰማሚዕኻ ጥራይ ኢሎም ኣሎ። ስለዚ መንግስቲ ሱዳን ኣበይ ዘሎ? ኣብ ካርቱም ጥራይ ዘሎ። ካብ ካርቱም ወፃኢ ሱዳን ኣሎ? የለን። ኣንጭዋ ኣብዚ መይታ ከላ ኣብኡ በልዕ ስቕ ኢሉ። ስለዚ እንታይ እዩ እዚ ሕጂ ነዚ ስነ ሓሳብ እዚ ንስኻ ከም ሰብ እንታይ ክትገብሮ ኣለካ? ስነ ሓሳብ ናይ ሱዳን፣ መንግስቲ ሱዳን ክንብሎ ከለና እዚ ዕልዋ መንግስቲ ገለ መለ ኣብ ሞቱ ምስ በፅሐ ኣብ ምንታይ ነይሮም ልዕሊ 40 ዓመት? ህዝቢ ሱዳን ኣብዚኣ ኣንጭዋ ኣላ፣ ስቕ ኢሉ በላ፣ ኣብዚኣ ኣላ ካልእ ጥራይ መቃ ናይ መናበሮ ጥራይ ድጎይ ላዕሊ ታሕቲ። ንሕና ኸ? ንሕና ኸ እንታይ እዩ? መንግስትና ብሳሕል መፅዩ ብሳሕል ከዓ ምዕባለ ጅምር። ልዕሊ ቀረር ኣላ ድያ ኣብ ካልእ መሬት? ማይ ኣለዉ፣ ቤት ትምህርቲ ኣሎ። እታ ጫፍ ደላ ናይ ቆራም ናትና ሰ እታ ንመጀመርያ ናፅነት ዝረኸበት ካብ ሃገር፣ ካብ መሬት ናይ ኤርትራ እታ ንመጀመርያ ግዜ ትቆረ ኣብኡ ማይ ኣሎ፣ ኣብኡ ቤት ትምህርቲ ኣሎ። ልክዕ ኣስመራ ዘለኻ ከምኡ። ምናልባት ኣብቲ ፐላሶ ነይሩ ፃዕዲ ዝሃነፅዎ፣ ሃብታማት ዝሃነፅዎ ቅደም ቅድሚ ቃልሲ። ኣብኡ ፐላሶ ድየ ኣለኹ፣ ኣብቲ ኣጉዶ ግን ማይ ኣሎ፣ ኤሌክትሪክ ኣሎ፣ ቴሌኮሙኒኬሽን ኣሎ፣ ሕክምና ኣሎ፣ ቤት ትምህርቲ ኣሎ። ስለምንታይ ናብ ኣስመራ ጥራይ ደኣ ዘይኮነ? ኖ፣ ሰምከ ዜጋታት እንድዮም። ሰምከ መባእ እንድዮም ኮፍ ኢሎም። ሰምከ ትማሊ እኮ ኣጣሎም፣ ሕኦም፣ ነብሶም፣ ጉልበቶም እኮ ክርተት ይብሉ ነዛ ናፅነት እዚኣ ሃረር ይብልዋ ነይሮም። ነዛ ናፅነት እዚኣ ኻ ማሕበራዊ ፍትሒ ዝነገሰላ ሃገር እንድሕር ዘይኮነት እንታይ ይገብሩ እዚኦም? ከም ናይ ሱዳን፣ ከም ናይ ኢትዮጵያ። ኢትዮጵያ ሽረ፣ መቐለ፣ ኣኽሱም ንበለን ኣብ ትግራይ ሓደ ኣይኮነን ናቶም። እቶም ኣኽሱም ዝበሃሉ ቡዳታት ይበሃሉ። እቶም ኣኽሱም ዝበሃሉ ከም ሰብ ኣይቁፀሩን። እቶም ሽረ ካብኦም መን ዳ እዮም? እቶም ቀንዲ ደቂ ዓድዋ። ንምንታይ እዩ ስርዓት ዓድዋ ስለ ዘሎ? ወዲ ዓድዋ እንድሕር ኮንካ መንግስቲ ገንዘብ ኣለቅሓኒ 3 ሚልዮን፣ 7 ሚልዮን፣ 4 ሚልዮን ዶላር ትልቃሕ። ምኽንያቱ ወዲ ዓድዋ ኢኻ። ወዲ ዓድዋ እንድሕር ኮንካ ኣብ ስልጣን ክትቀርብ ኣለካ። ንመስዋእቲ ህዝባውያን ሓርነት ትግራይ ግን ክንደይ ተሰዊኦም? ኩሎም እቶም ድኻታት፣ እቶም ኣብ ቶምሳ ዘለዉ፣ ሓልዓ ፀፀር ዝበሃል ዘሎ ኣብኡ ዘለውን፣ እቶም ኣብቲ ሽረን መቐለን ዘለውን ኣዲስ ኣበባ ዘለውን ማዕረ መስዋእቲ ከፊሎም፣ ተጋሩ ከፊሎም። ሓራ መን ደኣ ርባሓሉ ኣሎ? ጥራይ ሓንቲ ጉጅለ። ሕጂ እቲ ንኸባቢኻ ትሪኦ እሞ ንኸባቢኻ መዚንካ እቲ ናትካ መንግስቲ እንታይ ይመስል ምዃኑ። ምኽንያቱ ኣነ ክዳን ተኸድና ዓርከይ እንድሕር ሪአስ ክዳነይ ከ ኣኽርለን፣ ነፀብቐለይ ድያ ኣፀብቐለይ? ነቲ ናይ ዓርከይ ሪአ። ሕጂ ከይረኣኻ ስቕ ኢልካ ሆ ኢሎሞ ኢልካ ጥሩምባ ምንፋሕ፣ ሆ ኢሎሞ ኢልካ ስቕ ኢልካ ምስዕሳዕ። ሓደ ሓደ ግዜ ፊልም ኣላ ናይ ሓደ ናብራቱስ ኣይ ክበሃል ፀኒሕዎስ ኣታ ሓወየ፣ ኣታ ሓወየ፣ ኣታ ሓወየ፣ ኣታ ጅግና ሓወየ፣ ኣታ ሓወየ ጅግና። እቲ ሰብ እኮ መን ከም ዝሞተ ኣይፈለጦን። ፊልሚ ማለት ኮሜዲ። ልክዕ ከምኡ ዓይነት ከ ኣሎ እዚ ዘረባታት ማለት እዩ። ስለዚ ምናልባት ማሕበራዊ ፍትሒ ዝነገሰላ ሃገር ኣብ ኤሪትራ እንኮ ኣፍሪቃዊት ሃገር ብሕጊ ብባህሊ ቁርዒ ዝኾነ ምሕደራ ዘሎ ኣብ ኤርትራ እዩ። ጓል ተዓሚፃ ትሰምዑ ዲኹም? የለን። ጓል ጠፊኣ ትፈልጡ ዲኹም? የለን። ገዛ ተሰሪቑ ትሰምዑ ዲኹም? የለን። ስለምንታይ? ንሕና እኮ ኣፍሪቃ ኢና። ኣብ 1991 ናፅነት ረኺብና። ስለምንታይ ዳ ከምኡ ዘይኮነ? ኣብዚ ወርቂ ጌራ ሰብ ከይዳ ትምንጥለካ ኣሎ። ኣብዚ ወርቂ ጌራ ትኸይድ ማለት ቴሌፎን ከምዚ ጌርካ ፅቡቅ ቴሌፎን ዝሕድገካ ኣሎ? የለን። ባህሊ ህዝቢ ኤርትራን ባህሊ ህዝባዊ ግንባርን ንዓይ ኣይብልኒ ብባህሊ እዩ። ቀናእ ንምንታይ እዩ? ንሓወይ ክሓልፈሉ፣ ንብፃየይ ክርህዎ፣ ንስድራይ ክርህዎም እዩ ዝብል ባህሊ እዩ። ባህሊ ህዝባዊ ግንባር ካዚ። ስለምንታይ ማነ ደኣ ልዕሊ ነዚስ ንመን ክኣምን ትደልዩ? ልዕሊ መትከል ህዝባዊ ግንባር ኣነ ዝኾነ ይኹን ዝኣምነሉ ስነ ሓሳብ የብለን። ይኣምነሉ፣ ሰግደሉ። እዚ እንድሕር ኮይኑ ናትና ንሪኦም ኢና ነቶም ከባቢና። ከባቢኻ ምስ ርኢኻ እኮ ትፈልጥ። ከባቢኻ ከይረኣኻ እኮ ወላ ሓንቲ ንግሆ እኮ ተሲእኻ ገዛ ክትከፍት ኣለካ። ብርሃን ኮይኑ ድያ ኣይኮነን፣ ፀሓይ በሪቑ ድያ ኣይበረቐን፣ ሰዓት ተዘይብልካ። ስለዚ ነቲ መንግስቲ ናትካ ክትቆፃፀሮ እንድሕር ኮንካ እንታይ ይመስል እቲ ከባቢኻ ቅድም ፍለጥ። ሱዳን እንታይ ይመስል? ድረኹም ዝገስረጠ መንግስቲ። ኢትዮጵያ እንታይ ይመስል? ካብኡ ዝኸፈ ጓሓፍካስ። ስለዚ ኩሉ ግዜ ማሕበራዊ ፍትሒ ዝነገሰላ ሃገር እንድሕር ትብልኒ ኮይና፣ ምናልባት ሓደ ክልተ ማሕበራዊ ማይ ጥራሕ ኣይኮነን፣ ሕክምና ማይ ጥራሕ እንታይ ዳ ምኹላስ ኣብ ኣፍካ። መንግስቲ እኮ ንህዝቢ ቀረብ ማሕበራዊ ፍትሒ ቅድም ማይ ይገብር፣ ካልእ ብደድሕሪኡ ይስራዕ፣ ጥዕና ናይ ጥዕና ናይ ትምህርቲ ይገብር። ካብኡ ሓሊፉ እንታይ ይገብር መንግስቲ? ኣብ ገዛኻ መፂኡ መራኸቢ ይገብር፣ ቴሌኮሙኒኬሽን ይገብር። ኣብ ገዛኻ መፂኡ ከኸልሰካ ደሊ ናይ ቢሻ ወርቂ ምፂኡ ክበካ፣ ከምኡ ዝበሃል መንግስቲ ኣሎ ድዩ በዓል? እተን ዝማዕበላ ዝበሃላ ሰረቕቲ ሃገራት፣ በዓል ፈረንሳ፣ በዓል ጀርመን፣ በዓል ኣሜሪካ፣ ቅድሚ ዓለም ንስርቂ ዝጀመራ በዓል ጣልያን ከማን ንህዝበን ከምኡ ገይረን ኣይኸለሶ። ካበይ ምፅአን ክኸልሶ? መንግስቲ ዶ ከልሶ? መንግስቲ ተገምጢሉ ቀረፅ ወስድ እምበር፣ መንግስቲ ተገምጢሉ እምበር ካብ ህዝቢ ይምገብ። ኣባና ግን ከምኡ ኣይተጀመረን። ዝጋሕዲ ሰበይቲ ሻሂ ክትሰቅጥ ተደልያ ስቕ ኢላ ሻሂ ሽቅጥ ውዒላ ኣብ እንዳ ኣውቶቡስ ትኺላ ፈርኔላ ሒዛ መንከሽከሻ ሒዛ ትኸይድ። ገና ምኽንያቱ እቲ ሕብረተሰብ ከመይ ገይሩ ይነብር፣ እቲ መንግስቲ እውን ይፈልጥ እዩ ሽግር ናይ ህዝቡ። ሻሂ ሸጥኪ እሞ 100 እቲኺ እሞ 50 ክፈልን ንብል ድዩ መንግስቲ ኤርትራ? ኣይብልን እዩ። ኣብ ካልኦት ግን ከምኡ እዩ። እኳ ደኣ ብዘይ ሕጊ ክሰርሕ ተፃሒንኪ ተባሂልካ ንዕድሚኣ ሙሉእ ኣብ እስር ቤት ትኣቱ። ካብ ሕገ መንግስቲ ፈለኽ ዝብል የለን ኣብ ምድሪ። ስለዚ እዚ መንግስቲ ናትና ከዓ ኩሉ ግዜ ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ የብለይን ከብለኒ ከሎ ወይ ከብለና ከሎ ከ እንታይ እዩ? ነዚ ስነ ሓሳብ ዝንብሎ ዘለና ማሕበራዊ ፍትሒ ዝነገሰላ ሃገር ለይትን ቀትርን ከነግስ ህዝባዊ ግንባር ስጋብ ሕጂ እጅግኡ ሰብሲቡ ውሕሉል፣ ለባም፣ ሃብታም፣ ምቕሉል፣ ክሳብ ሕጂ ንዓይ ዘይብል፣ ሰሪሑ ሰሪሐ ዘይብል ዘይጀሃር፣ ተሰዊኡ ተሰዊኡ ኢሉ ዘይጀሃር፣ ገይሩ ገይረ ዘይብል፣ ጌርና፣ ሰሪሕና፣ ክንሰርሕ ኢና፣ ገና ዝተረፈና ነገር ኣሎ። ክጀሃር ዘይክእል መንግስቲ፣ መንግስቲ ኤርትራ ጥራይ። ብመጽዓን ብተስፋን ንህዝቢ ዘይነብር። ደሞዝ ክንገብር ኢና፣ ከምዚ ኣለና፣ ከምዚ ክንከፍል ኢና ብሉ ምርጫ ክገብሩ። ከምኡ እዩ ዝበሃል የለን። ንስራሕ ክንክፈል፣ ካብ ረሃጽካ እዩ ዝኽፈል። ደየለ መን ይኸፍለካ? ኣሜሪካ ትኸፍለካ? ኤርትራ ክትከፍለካ እንተኾይና ካብ ኣታዊ እያ ትኸፍለካ። ብመጽዓን ብሃረፍረፍን ብፍረ ጻማኻ ምንባር ትብል። ማይ ኣብ ኤርትራ ካብቲ ዝኸፍአ ኣሸጋሪ ዝኾነ ኣብ ዞባ ማእኸል 70 ኪሎ ሜትር ዘይኮነ 7 8 ኪሎ ሜትር ማይ ደይብለን ስጋዕ ሕጂ ዝጸንሐ ነይሩ። 30 ኪሎ ሜትር፣ 40 ኪሎ ስጋዕ ሕጂ ማይ ደይብለን 30 ዓመት ጌርና። ስለምንታይ? እተን ኣብቲ ታሕቲ ዘለዋ ግን ካብኡ ዝኸፍእ ህይወት ነይርወን። ንዐአን ምዕሩይ ዝርግሐ ክገብር ነዚ ኩሉ እዚ ዲጋታት ዝስራሕ ዘሎ ዲጋታት ንዓሸሹ ዲጋታት ንጸላእትና እንታይ እዩ? መስተይ ግማል መስተይ ጨራሩ ግበርዎ። ጸላእትና እዮም ከምኡ ዝገብሩ። ግን ኣፎም እዩ። ልቦም ግን ከምኡ ኣይብልን። ምኽንያቱ ማይ መስተርሆት ናይ ሓደ ሕብረተሰብ ናይ ሓንቲ ሃገር እዩ። ብዘይ ማይ ዋላ እኳ ንግሆ ተሲእኻ ገጽካ እውን ከይተሓጸብካ ክትሰርሕ ኣይትኽእልን። ብዘይ ማይ ክነብር ዝኽእል ፍጡር የለን ኣብዚ ዓለም። ማይ ንሕና ካብቶም ዝሃብተሙ ገማግም ባሕሪ ኣለና። ብባሕሪ ግን ተነይሑ ይፈልጥን እዩ መንግስትና። እኳ ደኣ ካብቲ ናይቲ ባሕሪ ገማግም ዝሃብተመ ዲጋታት ኣብ መላእ ኤርትራ ልዕሊ 360 70 ዲጋታት ኣለና። ጥሪትና ምስ ጸገባ፣ ህዝብና ምስ ረወየ። ስለምንታይ ህዝቢ ኤርትራ ረሳሕ ደይኮነ? ኣብ ድሕሪ ገዝኡ ማይ ኣለዎ። ኪዱ እስኪ ኣብ ትግራይ ካበይ የምጽእ ማይ ክሕጸብ? ካበይ የምጽእ ማይ ክሰቲ? ናይ ሃብታማት ፋኛትራ እንዳሰተየ ካበይ የምጽእ? ናይ ሃብታማት ፋኛትራ እኮ ማይ መሲልዎ እዩ ዝቐድሕ ህዝቢ ትግራይ። ስለምንታይ ክሕጸብ ኣይክእልን እዩ? ካበይ ከምጽእ ማይ? መን እንዳገበረሉ ማይ? ንዑ ሰትዩ ውፅኣት ሒዝና፣ ሽሩኽ ሒዝና ገለ ብልኻ፣ እወ፣ ፋኛትራ እንዲ። ቁርዑይ ምሕደራ ዘለዎ መንግስቲ፣ ንሕና ኩሉ ግዜ ኣብ ልዕሊ መትከል ህዝባዊ ግንባር ዝኣምነሉ ስነ ሓሳብ የለን፣ ዝሰግደሉ ስነ ሓሳብ የለን እንድሕር ኣብቲ ከባቢየይ ምስ ርኢኹን፣ እቲ መንግስተይ ምስ ርኢኹን እዩ ኣነ ዝኣምነሉ ዝሰግደሉ። ኩሉ ግዜ መንግስቲ ህዝባዊ ግንባር ናይ ዝሓየሉ እዩ ህዝባዊ ግንባር። ናይቶም ንጽንኩር ኩነታት ዝሰግሩ እዩ። ከምዚ ኸማይ፣ ከምዚ ኸማኹም ክጥዕመና ኢልና ዓድና ገዲፍና ኣብ ጽቡቕ ገዛ ዝሰርሕሎም ኣቦታቶም ኣብ ጽቡቕ ለሚንና ንነብር ወይ ከዓ ተተኺብና ንነብር ወይ ከዓ ሰሪሕና ንነብር ከምኡ ኣይኮነን ህዝባዊ ግንባር። ቀደም ኣብ ሳሕል ምስ ጠበቕ ምስ ዕንቅርቢት ስጋዕ ሕጂ ኸ ከምኡ ኣሎ። ዝኾነ ተጋዳላይ ህዝባዊ ግንባር ንዓሻ ተሊሻ ከስትየካ ኣይክእልን እዩ። ካበይ ከምጽእ? ሓንቲ 50 ሂብካዮ፣ እታ ኣኽላ ኣኽለኒ፣ እዚ ካብዚ ንላዕሊ ኣኽለኒ፣ እንታይ ክገብሮ ኢለ? ኣበይ ከ እዩ ንሱ? ምኽንያቱ ናይ ብልጽግና ናይ ፈሳሕሳሕ ኣይኮነን ዘሎ ብሰዓት እዚ ኣብ ኤርትራ። ናይ ስራሕ። እዚ ኩሉ ዲጋታት ስራሕ ዘሎ ቻይና መጽያ ትሰርሕ ድያ? ኣብ ካልኦት ኣፍሪቃ ራእዩ። ጽርግያ ናይ ሱዳን መን ሰርሖ? ቻይናውያን። ጽርግያ ናይ ኢትዮጵያ መን ሰርሖ? ቻይናውያን። ኣብ ሃገር ኤርትራ ዘሎ ጃፓን ቻይና ይሰርሖን እዩ። ኢላ ብሕጂ ተሓሲቡ ዘሎ ካልእ ናይ ሬልወይ፣ ናይ ገለ፣ ናይ ገለ፣ ናይ ገለ፣ ምናልባት ናይ ሃይወይ፣ ምናልባት ካልእ ክመጻ ከላ ምስቲ ዘሎ። ካልእ ግን ኣብ ኤርትራ ግን ባዕልና ኢና ንሰርሖ። ካብ ድሮ ናጽነት ኣትሒዝና። እዚ ኩሉ ጽርግያታት ዘሎ ኣብ ኤርትራ መራኸቢ ኤርትራውያን እዮም ሰርሖ። ከምዚ ኸማይ፣ ከምዚ ኸማኹም። እዚ ኸ ካበይ እዩ መጺኡ? ካብቲ ውሕሉል፣ ካብቲ ለባም፣ ካብቲ ጻዕራም፣ ካብቲ ነዊሕ ጠመተ ዘለዎ፣ ካብቲ ኣብ ካልኦት ኣህጉር ዘይሰግድ፣ ደይልምን፣ ደይቋራባዕ፣ ብፍረ ጻምኡ ሃገር ደምጸ፣ ብፍረ ጻምኡ ሃገር ዝሃንጽ ዘሎ። እዚ ስነ ሓሳብ ህዝባዊ ግንባር። ዝኾነ መንግስቲ፣ መንግስቲ ክትብሎ ክንደይ መንግስቲ እኮ ኣሎ። ክንደይ መሽላጥ ኣሎ፣ ክንደይ ሓሳዊ፣ ክንደይ ሰራቂ መንግስቲ ኣሎ። ዝኾነ ከም ስም እኮ መንግስቲ ተባሂሉ፣ መንግስቲ ትግራይ፣ መንግስቲ ኢትዮጵያ ተባሂሉ እኮ 28 ዓመት ጸኒሑ። መንግስቲ ግን ኣይኮነን፣ ሽፍታ እዩ። መጨረሻ ሪኦሞ። ሸፊቱ ነፈርቲ ተሰሪቐን፣ ባቡራት ተሰሪቐን፣ ገንዘብ ተሰሪቑ። እንታይ ኣሎ ህዝቢ ኢትዮጵያ ኣበይ ኣሎ? ፋሕፋሕ ኢሉ ብጥሜት ሞት። 8 ሚልዮን ኣብ ዓዘቕቲ ኣለውልኻ። 7 ሚልዮን ኣብ ዓዘቕቲ ኣለውልኻ። ኣበይ ኣሎ እቲ ገንዘብ ዳ? ኣይሓልፈሎም። ከም ኣህጉር ኢትዮጵያ፣ ሱዳን፣ እቲ ድሃብተመ ዞባ እዩ። ወላ ብሕርሻ ኹን ብስፍሓት መሬት ኹን። የለን ግን፣ እቲ ዝደኸየ ሕብረተሰብ ኣብዚ ትረኽቦ። ሱዳናውያን እዞም ኩሎም ጸለምቲ ትሪእዎ ሃብታማት እዮም፣ መሬቶም እዩ ግን ህዝቦም ግን ድኻ እዩ። ምኽንያቱ ቁርዒ ምሕደራ ዘይብሉ መንግስቲ ወይ ሃብታም ለባም ስነ ሓሳብ ዘይብሉ መንግስቲ ኩሉ ግዜ እንታይ እዩ? የለን ኣብታ ሃገር። መንግስቲ ይፅዋዕ ግን ኣብ ልዕሌና ዝወረደ፣ ኣብ ልዕሊ ህዝባዊ ግንባር ዝወረደ ጸለመ፣ ኣብ ልዕሌና ዝተሓስበ ኣጀንዳ ንምጥፋእ መንግስቲ ህዝባዊ ግንባር ተዘይኮይኑ ዓለም ኣይትኽእሎን። ኣሜሪካ ኣይትኽእሎን ከምዚ ዓይነት ጸቕጢ እንድሕር ዘይኮነ። ናይ ምሉእ ንኤውሮጳ፣ ናይ ምሉእ ቻይና፣ ናይ ኤሽያ፣ ናይ ምልአን ኣብዚ ዘለዋ ምዕራባውያን እንተዝግበር ነይሩ ጸቕጢ ከምዚ ናይ ኤርትራ፣ ኣሜሪካ 6 ወርሒ ትሕክም ነይራ። ክትሕክም ኣይትኽእልን። ዓቕሚ እውን የብላን። ነዚ ደይስገር ክትሰግር ኣይትኽእልን። ነዚ ጸላም ገደል ዝሰገረቶ ህዝባዊ ግንባር እያ ሰጊራቶ። ከመይ ገይራ ግን ሰጊራቶ? ሃብታም ኮይና ኣይኮነትን። እንታይ ደኣ ለባም። ንጽባሕ ትብል፣ ንህዝበይ ትብል፣ ይኣኽለና ትብል። ካብ ሽዱሽተ ባኒ ሰለስተ ባኒ ተረኺባ ይኣክል፣ እታ ሓንቲ ምሳሕ፣ እታ ሓንቲ ቁርሲ፣ እታ ሓንቲ ድራር ትገብር። ከምኡ እንዳገበሩ ናጽነት ኣምጺኦም፣ ከምኡ እንዳገበሩ ከዓ 28 ዓመት ኣብ ልዕሌና ተኣጒዱ ዝነበረ ጸልማት፣ ኣብ ልዕሌና ተሓሲቡ ዝነበረ ህዝቢ እኮ ብነፈርቲ ኢና ግዒዝና እኮ። ብነፈርቲ ድግዕዝ ሃገር ኣላ? እስኪ ኣብ ሃገር ኣፍሪቃ፣ ኣብ ኤሽያ ሪኢኹም ትፈልጡ? ብነፈርቲ እኮ እዮም ኣግዒዞምና ንዓና። ነታ ሃገር ጠቕላላ ጉሕጉሕ ኣቢሎም ከጥፍኡና። መንግስትናስ ምስ መን እዩ ተሪፉ? ምስ ኣቦይ፣ ምስ ኣቦኻ። ኣፍራይ ዜጋ ኩሉ ተሓንከኹ። እገዳ ኣብ ልዕሊኡ መሊሱ። ከምዚ ተጻዊራ ትኸይድ ሃገር ሰ መን እዩ? ምቕሉል፣ ሃብታም፣ ጻዕራም፣ ዘይሰግድ፣ ዘይደሃል፣ ዘይሽበር ስነ ሓሳብ ህዝባዊ ግንባር። መትከል ህዝባዊ ግንባር ኣብ ዓለም መወዳድርቲ ኣለዎ ዝብለኒ ሰብ ኣነ ማይ ክቦ ክእል እየ፣ ወላ 24 ሰዓት ከዛርቦ ክእል እየ። ልዕሊ መትከል ህዝባዊ ግንባር ሓያል፣ ልዕሊ መትከል ህዝባዊ ግንባር ለባም፣ ውሕሉል የለን ኣብዛ ዓለም። ነዚ ዝሓለፍናዮ ጽንኩር ኩነታት ማንም ሃገር ክሰግሮ ኣይትኽእልን። ውልቀ ሰብ ከማን ኣብ ሓዳሩ ከምኡ ኣጋጢሙ ኣይሰግሮን። ግደፍዎ ኣህጉር፣ ውልቀ ሰብ ከማን ክሰግሮ ኣይክእልን። ስለዚ ንሕና ኩሉ ግዜ ልዕሊ መትከል ህዝባዊ ግንባር ዝኣምነሉ ዝሰግደሉ ስነ ሓሳብ የለን እንድሕር ንብል ኮይና፣ ዘስግድ ዝእምን ስለ ዝርኤና ኢና። ዘይረኣና ከይረኣየ ሰብ ኣይኣምን። ምርኣይ ምእማን። ኢሎሞ ዝበሃል ኣሎ ዓዲ ዘይብሉ። ኢሎሞ ግን ኣይኮነን። ሱዳን ጎረቤትና እዮም ረኣይዎም፣ መዓስ ናጽነት ረኺቦም፣ ኢትዮጵያ ረኣይዎም፣ የመን ረኣይዎም፣ ጅቡቲ ረኣይዎም። ነብሶም ዘይከኣሉ ስጋዕ ሕጂ እናለመኑ ዝነብሩ ስጋዕ ሕጂ። ሱዳናውያን ብሓገዝ ዝነብሩ፣ ዝኹሉ ሃብታም መሬት ሒዞም። ሱዳናውያን ኣብ ፋኛትራ ዝድቅሱ ጸለምቲ ሱዳናውያን። ኢትዮጵያውያን ኣብ ዓለም ከም ዝኸፍኡን ዝደኸዩን ስጋዕ ሕጂ ማይ ተሓጺቦም ዘይፈልጡ፣ ጽሩይ ማይ ሰትዮም ዘይፈልጡ። ዝነገሰ እንተነገሰ። ኣርባዕተ ሓሙሽተ ነገስታት ተቐይሮም፣ ንሕና ወላ ሓንቲ ገና ኣብ በረኻ ከለና። ማሕበራዊ ፍትሒ ቀሊል ከይመስለኩም። ማሕበራዊ ፍትሒ፣ ዲሞክራሲ፣ ዲሞክራሲ ኢላ፣ ልዕሊ ዲሞክራሲ መትከል ህዝባዊ ግንባር፣ ልዕሊ ስነ ሓሳብ ህዝባዊ ግንባር ኣብ ዓለም ሃብታም የለን። ዲሞክራሲ ኣብ ወረቐት ናይ ሰፈር ግን፣ ዲሞክራሲ ኣብ ባይታ ግን ልዕሊ መንግስቲ ኤርትራ ወይ ከዓ መትከል ህዝባዊ ግንባር ኣሎ ዝብለኒ ሰብ ኣነ ማይ ክቦ ክእል የለን። ኣይትረኽቡን ኢኹም ከዓ ደሊኹም። ክትሕስዉ ትኽእሉ፣ ክትሰርቁ ትኽእሉ፣ ሃለፍለፍ ክትብሉ ትኽእሉ፣ ሓቂ ግን ከምጻለይ ይኽእል ሰብ የለን። ኤርትራ ብምንታይ ተሓልያ? ብጸሎት ጥራይ ኣይኮነትን፣ ደሴት ሰላም ኮይና ዘላ። ሓለዋ በዚሑ፣ ተፍትሽ በዚሑ፣ ከምዚ ተበዚሑ፣ 24 ግንቦት ወተሃደራት፣ ወላ ንወተሃደር ሓትለው ገለመለ፣ እተን ሓሰውቲ እንታይ ይብላ? እወ፣ ውሕስነት ሃገር፣ ውሕስነት ህዝቢ፣ ልእላውነት ሃገር፣ ልእላውነት ህዝቢ ከመይ ደኣ ክሕሎ? ወተሃደር እንታይ ማለት ድዩ? ንምንታይ ደኣ ኣብ በረኻ ሓድር ኣሎ? እዚስ ወተሃደር እዩ ዝመስል፣ ጸላኢ ወተሃደር ተኸዲኑ ክመጽእ ኣይክእልን እዩ። እዚስ ቀሺ እዩ ዝመስል፣ ቀሺ ኮይኑ ክመጽእ ኣይክእልን እዩ ጸላኢ። ሃብታም፣ ብልሒ፣ ለባም፣ ዓቃል መንግስቲ እንተሎ ልዕሊ መንግስቲ ህዝባዊ ግንባር የለን። ከይንጋገ፣ ከይንጸድፍ፣ ኩሉ ግዜ ንረግጾን ንዛረቦን ንብሎን ክንፈልጥ ክንክእል ኣለና። ኣብዛ ዓለም ክንነብር እንድሕር ኮይና ማለት እዩ። ስለምንታይ ህዝባዊ ግንባር ዘይኣውራጃዊ? ኣይኣውራጃውን እዩ መንግስቲ ኤርትራ። ነቲ በውራጃ ተመቃቂሉ ዝነበረ፣ ኣብ ሸሞንተ ኣውራጃ ተመቃቂሉ ዝነበረ፣ ድሕሪ ናጽነት ምጽእ ስለ ኣብ ሽዱሽተ ዞባ ስለምንታይ ቀይርዎ? ምሽ በውራጃ፣ ሽዱሽተ ኣውራጃ እውን ኣይኮነን፣ ሽዱሽተ ዞባ። ንመንግስቲ ሓድሽ ካርታ ኣብ ኤርትራ መፂኡ ዝሰርሐ መንግስቲ ኤርትራ፣ እቲ ንሓሳብ ህዝባዊ ግንባር። ስለምንታይ? ሳዕቤን ከም ዘለዎ ስለ ዝፈለጠ፣ ሳዕቤኑ እውን ናይ ጸላእቲ ስለ ዝነበረ፣ ንሕና ብኸምኡ ክንቅጽል ከም ዘይንኽእል፣ ኣውራጃነትን እንዳን ሃገር ስለ ዝዕኑ፣ ነዚ ስነ ሓሳብ ናይ ጸላኢ ዝነበረ ወይ ናይ መግዛእቲ ዝነበረ ብትን ኣቢሉ ሓድሽ ካርታ። ሓድሽ ናጽነት፣ ሓድሽ ካርታ። ነዚ ዘይተቐበለትሉ እንታይ ትገብር ነይራ? ለይቲ ለይቲ ትጉስጉስ ነይራ። ለይቲ ለይቲ ምስ ጸላኢ ኢዳ ኣሕሊፋ ትህብ ነይራ። ለይቲ ለይቲ በውራጃ፣ ለይቲ ለይቲ ኣኼባ ትገብር ነይራ። ከሰክፈኩም ይብሉ። ስኑድ እዩ ኣብ ታሪኽ ኤርትራ። ለይቲ ለይቲ ዓዲ ዓዶም ከይዶም ዝሰብኩ ዝነበሩ። ስለምንታይ እዚ? እዚ ሕጂ መጋበርያ ናይ ጸላእቲ ምዃኑ። ህዝባዊ ግንባር ግን ስዒርዎ ዶ ነዚ? ስዒርዎ። ብምንታይ? ብዓቕሊ፣ ብልቦና፣ ምቕሉልነት፣ ብባህሊ። ከምዚ ዓይነት መንግስቲ ንሕና ኩሉ ግዜ እንታይ ከንሕግዘካ እዩ ዝበሃል እምበር፣ ከምዚ ዓይነት መንግስቲ ኣይትጸርፎ፣ ከምዚ ዓይነት መንግስቲ ከዓ ኣይተቃሽሸሉ። እዚ ዕሽነት እዩ። ጽሉላት ከይብሉና ከማን፣ ዕቡዳት ከይብሉና። ምኽንያቱ ኣብ ዘለናዮ ዘመን ካብ ናብ ጥዑይ ዝቐርብ ናብ ጽሉል ዝቐርብ። ሓደ ሓደ ግዜስ እንታይ እዩ? ኩሉ ሰብሲ ሓፊር እዩ እምበር ጽሉል ኢኻ ክትብሎ ትኽእል ኢኻ። እታ ኣዘራርባ ገለገለ ድዕብን ሕፍረት እዩ እምበር ኩሉ ጽሉል ኢኻ። ጭንቀት፣ ምኽንያቱ እቲ ዘመን ከምኡ እዩ። እቲ ዘመን ከምኡ እዩ፣ ቀሊል ኣይኮነን። ንስኻ ዝሓሰብካዮ ዶላር ክትግብት፣ ንስኻ ዝጸንሓካ ብመሽመሸ ባኒ ትበልዓሉ። ንስኻ ዝሓሰብካዮ ኣብ ጽቡቕ ስራሕ ክትኣቱ፣ ንስኻ ዝጸንሓካ ኸዓ ስሚንቶ እንዳማትካ፣ ፋኛትራ እንዳማትካ፣ ባኞ እንዳማትካ ክትውልል ኢድካ ትዕንቅፍ፣ ትነቅጽ። እዚ ኣየጸልልን ዶ? ጸልልዎ። ስለዚ እዚ ኩሉ እዚ ንኸባቢኻን ንነብስኻን ርኢኻ ቅድም ነቲ ስነ ሓሳብ ህዝባዊ ግንባር፣ ልዕሊ መትከል ህዝባዊ ግንባር ዝኣምነሉን ዝሰግደሉን የለን ኣብ ትሕቲ ፈጣሪ እንድሕር ድብል ኮይነ ወይ እንድሕር ንብል ኮይና ስለምንታይ ኢና ከምኡ? እንታይ እዩ ነዚ ነብሎ ዝጸናሕና ማለት እዩ? ኣውራጃዊ ይኮኑ መንግስቲ ኤርትራ። ኣውራጃዊ ኣብ ዓለም ሓንቲ ግዜ ከምዚ ናይ ክታበት ፖሊዮ ምስ ተወግአ ካብ ኤርትራ ምስ ጠፍአ ዳግማይ ኣይምለስን። ክሓምም እየ ዝበለ ግን ኣብ ደገ ኮይኑ ክዕንድር ይኽእል እዩ። ኣውራጃ ሰራየ፣ ኣውራጃ ኣከለጉዛይ፣ ኣውራጃ ሓማሴነ፣ ኣውራጃ ሰንሒተ ኢሉ ክዕንድር ኣብ ደገ ኮይኑ ሕማም። ምኽንያቱ ክታበት ኣብ ውሽጢ ኤርትራ ጥራሕ እዩ ዘሎ። ኣብ ደገ ክታበት የለን። ምኽንያቱ ኣብ ደገ እኮ እንታይ ዳ መባዝሒ ከማን ኣሎ። ክታበት ኣብ ኤርትራ ግን ድሕሪ ደጊም ኣይምለስን፣ ከም ናይ ፖሊዮ። ሓንሳእ ኪክ ምስ ኮነ ኪክ። ስለዚ ሃገር ክዓንዋ ከለዋ ብኣውራጃን ብእንዳን ብቀቢላን ስለ ዝዓንዋ መንግስቲ ኤርትራ ቀደም ኣብ ሳሕል ከሎ እዩ ዝፈልጦ ነዚ። ከምኡ ገይሩ ናጽነት መምጽእ ኣይመምጸን። ስለምንታይ ጀብሃ ደኣ ፈሪሳ? ከምኡ ስለ ዝነበረ። ሃይማኖታዊት እያ ነይራ ጀብሃ። ቆላማ፣ ደጋማ፣ ከበሳ፣ ገለዶ፣ ኣስላም ዶ፣ ክስታን ዶ ተባሂላ ፋሕፋሕ ኢላ። ስለዚ ዓኒድዎ። መንግስቲ ኤርትራ ግን ነዚ ብኮ እዚ ተጠቒሙ እንታይ ገይሩ? ንሕና ኤርትራውያን ኢና፣ ሓንቲ ሃይማኖት፣ ሓንቲ ሃገር፣ ሓንቲ ኣውራጃ፣ ሓንቲ ዞባ፣ ከምዚ ዝበሃል ኣይነበረን ኣብ ኤርትራ። ከም ኣብ ቁራዕ ሓምሊ ወይ ስጋ ኣብሲሉ እዩ ህዝባዊ ግንባር ንህዝቡ ኣምጺእዎ። ህዝቢ ኣሰልጢኑ፣ ወታደራቱ ኣሰልጢኑ፣ ቀልባዕባዕ ከም ዘይትብለሉ ኣይኮነን። እቲ ኣውራጃ ዝበሃል ኣስላምን ክርስትያን ተመራሪዖም እዮም መጺኦም ኣቦታትና። ስለምንታይ? እቲ እንኮ ምርጫ ኣብዚ ዓለም ከንብረካ ዝኽእል እሱ ስለ ዝኾነ ስለ ዝመረጹ እዮም። ስለዚ እዚ ስነ ሓሳብ እዚ ልዕሊ ዝኾነ ይኹን ሰብ ክኣምነሉ፣ ልዕሊ ዝኾነ ይኹን ሰብ ክሰግደሉ ኣለዎ። ምኽንያቱ እንኮ ምርጫና ክንነብር ኣብዚ ዓለም እንድሕር ኮይና ስነ ሓሳብ ህዝባዊ ግንባር ጥራይ ከንብረና ንኽእል። ልዕሊ ስነ ሓሳብ ህዝባዊ ግንባር ካልእ የለን ኣብዚ ዓለም። ዘይሃይማኖታዊ። ስለምንታይ ሃይማኖታዊ ዘይኮነ? ሃይማኖት ናይ ግሊ፣ ሃገር ግን ናይ ሓባር እዩ። መሪሕነት ህዝባዊ ግንባር እዩ። ሃይማኖት ናይ ግሊ፣ ጽደቕ ኣይትጽደቕ፣ ስረቕ ኣይትስረቕ፣ ስገድ ኣይትስገድ፣ ጽላእ ኣይትጸልእ፣ ናይ ውልቅኻ። ኪድ ኣይትኺድ፣ ብሓይሊ ዝብለካ የለን ኣብ ሃይማኖት። ምናልባት ኣብ በዓል ኬንያ ቦኮ ሃራም ዶ ገለመታት ዶ እንተዘይጸለኻ፣ እንተዘይሰገድካ፣ ጾም እንተዘይጾምካ ተባሂሉ ክንደይ እምባጋሮ ርኢና ብዝሓለፈ ወርሒ። ሮመዳን ዘይጾሙ ተባሂሎም ገሊኦም ንሕልፈት ተፈሪዶም፣ ገሊኦም ከዓ ብኻራ ተቐቲሎም። ሮመዳን ዘይጾሙ ተባሂሎም። ከምኡ ዝበሃል ኣብ ኤርትራ የለን። ጹም ንዓኻ፣ ኣይትጹም ንዓኻ፣ ስገድ ንዓኻ፣ ኣይትስገድ ንዓኻ፣ መጽት መጽት ኣይ ንዓኻ እዩ። ምኽንያቱ ሃይማኖት ናይ ግሊ እዩ ኤርትራ፣ ሃገር ግን ናይ ሓባር። እዚ ስነ ሓሳብ እዚ ናይ መን እዩ? ናይ ህዝባዊ ግንባር እዩ። መትከል ህዝባዊ ግንባር ነዚ ትሰግደሉ ዶ? እወ። ምኽንያቱ ሃገራት ብኸምኡ ስለ ዝነብራ፣ ኣህዛብ ብኸምኡ ስለ ዝነብሩ፣ ኣህዛብ ብኸምኡ ስለ ዝምዕብሉ፣ ብኸምኡ ኸኣ ኢና ክንምዕብል፣ ብኸምኡ ኸኣ ኢና ክንነብር። እንኮ ምርጫና ኸኣ እዩ። ስለዚ መትከል ህዝባዊ ግንባር፣ ስነ ሓሳብ ህዝባዊ ግንባር ልዕሊ ማንም ክንሰግደሉ፣ ልዕሊ ማንም ክነምልኾ ኸኣ ይግባኣና። ውሕደት ዝበለ ከልቢ ክንደይ ዕቡድ ከልቢ ኣሎ። ክንደይ እንጉይ ዝብሉ ኣዛብእ ኣለዉ። ዝጠመዩ እዮም እዚኦም። እንታይ እዮም ጠምዮም? ስልጣን ዝጠመዩ። እንታይ እዮም ጠምዮም እዚኦም? ኣውራጃ ዝጠመዩ። እንታይ እዮም ዝጠምዮም? ሃይማኖት ዝጠመዩ። እዞም እንጉይ ዝብሉ ኣዛብእ፣ ውሕ ዝብሉ ኣኽላባት። ኣይትጽልዎም ግን፣ ንዓና ከይንድቅስ መበራበሪ እዮም። እንጉይ በሉ ግን፣ እንጉይ በሉ፣ ኣብ ዝበጽሕዎ ግን ይብሉ። ዋና ዘለወን ከብቲ እኮ ዝብኢ እንጉይ እንተበለ ብጥቐን ኣይቀርበካን እኮ። ዋና ዘለዋ ሃገር እንጉይ እንተበለ ዝብኢ ወላ ሓንቲ ዝገብር ነገር። ናይ ሃይማኖት ጽምኢ ዘለዎ እንጉይ ይበል። ናይ ኣውራጃ ጽምኢ ዘለዎ እንጉይ ይበል፣ ኣብ ዝበጽሖ ግን የብሉ። ምኽንያቱ እቲ ሃገር ዋና ኣለዎ። ስለዚ ተን ከብቲ እንድሕር ዋና ኣለወን ዝብኢ ኣይበልዐን እዩ። ሓደ ጓሳ 300 ከብቲ ሒዙ ኸይድ። ስለምንታይ? እኹል እዩ። ዝብኢ ኣየቕርበለን፣ ኣንበሳ ኣየቕርበለን፣ ሓርማዝ ኣየቕርበለን፣ ሕልወን እዩ። ስለዚ እሙን ጓሳ እዩ። እወ፣ ለይቲ ኣይድቅስ ቀትሪ። ስለዚ እሙን ጓሳኻ መሪሕነት ህዝባዊ ግንባር፣ መትከል ህዝባዊ ግንባር ኣብ ኤሪትራ ኣሎ። እንጉይ ዝበለ ናይ ኣዛብእ ኣውራጃ፣ እንጉይ ዝበለ ናይ ሃይማኖት፣ እንጉይ ዝበለ ወላ ሓንቲ ኣይቀርበኒ፣ ግን ዋና ኣለዋ እታ ሃገር። ስለዚ ልዕሊ መትከል ስነ ሓሳብ ህዝባዊ ግንባር ወይ ህዝባዊ ግንባር ማንም ሰብ ክሰግድን ክኣምንን የብሉን። ኣብ ትሕቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ መንግስቲ፣ ምኽንያቱ እግዚኣብሔር ናይ ሰማይ እዩ፣ መንግስቲ ምድሪ ኸዓ ናይ ምድሪ እዩ። ብዘይ ብኡ ክነብር ኣይክእልን እዩ ህዝቢ። ብሕጊ መንግስቲ ተገዚኡ ክነብር እምበር ብሕጊ ሰማይ ኣብ ምድሪ ኣይትግዛእን ኢኻ። ብሕጊ መንግስቲ ግን ተገዚእኻ ትነብር። ብሕጊ መንግስቲ ሃገር ትቐውም፣ ብሕጊ መንግስቲ ሃገር ትፈርስ። ስለዚ ኩሉ ግዜ ኣብዚታት ኢና ንሕና ክንኣምን ዘለና። ኣይትደውል፣ መን ኢኻ ትድውል ዘለኻ? ስነ ስርዓት ግበር፣ ብሎክ ይገብረካ። ማዕርነታዊ ጾታ እዚ ንገዛእ ርእሱ። ኪዲ ጓል ኢኺ፣ ኪዲ ከምዚ እንዲኺ ዝበሃል የለ ነገር። ማዕርነታዊ ጾታ ነው። ብቁርባን ብምጽወታ ግን ኣይተዋህባን። ባዕላ ከይዳ ኣምጺኣቶ ማዕርነታዊ ጾታ። ኣነስ ጓል እየ ኣይበለትን፣ ከላሽን ብሬን ኣልዒላ ታንኪ ሒዛ እያ ኣትያ ኤርትራ። ኣነስ ሰበይቲ እየ ኣይበለትን፣ እንጣጢዕ እንዳበጽበጸት ኣብ ግንባር እያ ትኣቱ ኤርትራዊት ኣደ። ኣነስ ከምዚ እየ ኣይበለትን። ምኽንያቱ ማዕርነታዊ ጾታ ንገዛእ ርእሱ ኣቦን ኣደን ሓብትን ሓውን ኣብ ሃገረ ኤርትራ ማዕርነታዊ ጾታ ኣሎ። ዝኾነ ይኹን ሰብ ኩሉ ግዜ ማዕርነታዊ ጾታ ዝኣምን ግን ስነ ሓሳብ ህዝባዊ ግንባር እዩ። ጓል ኢኺ ተሸፊንኪ ኺዲ፣ ጓል ኢኺ ደኒንኪ ኺዲ፣ ጓል ኢኺ ከምዚ ግበሪ፣ ጓል ኢኺ ካብ ገዛ ከይትወፂ፣ ከምኡ የለን። ወላ ምስልምና ኹን ወላ ክርስትና ኹን ከምኡ ዝበሃል ነገር የለን። ሰሪሓ ክትኣቱ እወ፣ ማዕርነታ እውን ባዕላ ኣረጋጊፃ። ብኸምኡ ጥራሕ ዘይኮነ እውን ጓል ኣንስተይቲ ኣብ ኤርትራ ማዕርነታዊ ጾታ ክቡር እዩ። ኣቦ ጓል ክቡር እዩ ኩሉ ግዜ ኣብ ኤርትራ። ዋላ በቲ ባህልና ናይ መርዓ ይኹን ናይ ደርዓ እንድሕር ሪኢኻ ጓል ክብርቲ እያ ኣብ ኤርትራ። ኣቦ ጓል ብድቅሱ ከሎ ምክት ተሓሪድሉ፣ ኣቦ ጓል ብድቅሱ ከሎ ጓሉ መፂኦም ኣብዚ መፂኦም እዮም ዝወስድዋ። ሃበኒ ኢልካ ኢኻ ትሰግድ ኣብ እግሮም። ጓል ብመሰረቱ ክብርቲ እያ ኣብ ኤርትራ። ማዕርነታዊ ጾታ ዝበሃል፣ ሕጋዊ ጾታ ዝበሃል ኩሉ ኣብ ኤርትራ ኩሉ ተኣሳሲሩ ምስ መንግስትን ህዝብን ዝኸይድ። ካብዚ ንላዕሊ ስነ ሓሳብ እዚ፣ ካብዚ ሃብታም እዚ ስነ ሓሳብ እዚ፣ ካብዚ ሃብታም ባህሊ እዚ ናበይ ክንወፅእ ትደልዩ? ትሕትና እኮ ባህሊ እዩ። መንግስቲ ኤርትራ ትሑት እዩ። ኣነ ኣነ ኢሉ ዘይንየት፣ ፈራዕራዕ ዘይብል፣ ምስ ዝሃውተቱ ዘይህውትት፣ ምስ ዝሳዕስዑ ዘይስዕስዕ፣ ምስ ንውሕ ዝበሉ ውሕ ዘይብል እኮ እዩ። እሱ ኣብታ ዓቕሙ ዘሎ ጥራሕ ዝነብር። ብሽዱሽተ ባኒ ምንባር፣ ብ30 ባኒ ምንባር ምንባር። እዚ ደኣምን ስነ ሓሳብ ህዝባዊ ግንባር እዩ። ስለዚ ማዕርነታዊ ጾታ ኣብ ኤርትራ ጥራሕ እዩ ንጉስ። ማዕርነታዊ ጾታ ኣብ ሱዳን የለን። ማዕርነታዊ ጾታ ኣብ ኢትዮጵያ የለን። የለን። ማዕርነታዊ ጾታ ኣብ የመን፣ ኣብ ጅቡቲ የለን፣ ኣብ ከባቢ። ኣብ ዝኾነ ሃገር ማዕርነታዊ ጾታ የለን። ሳላ መሪሕነት ህዝባዊ ግንባር ግን ማዕርነታዊ ጾታ ኣብ ኤርትራ ከም ድሌትካ። ጓል ኣውቲስታ ትኾን፣ ጓል ዶዘር ሒዛ ትጸንሓካ፣ ጓል ትራክተር ሒዛ ትጸንሓካ። ማዕርነታዊ ጾታ ኣይኮነን እዚ። ጓል ብሬን ሒዛ ትጸንሓካ፣ ጓል ታንኪ ሒዛ ትጸንሓካ፣ ማዕርነታዊ ጾታ እዩ። ስነ ሓሳብ ህዝባዊ ግንባርካ እዩ። ነዚ ስነ ሓሳብ እዚ ትሰግደሉ ትሕቲ ፈጣሪ። እዚ ኸኣ ንዓና ከንብረና ዝኽእል። ልዕሊ ወደይ ተጋዳላ እየን ኣዴታትና። ሓፋሽ ውድባት ኮይነን ኣብ ማህፀነን ወረቓቕቲ ኣብ ቁነአን ደብዳቤታት ምስጢር ህዝባዊ ግንባር ኣይተሰከማን እየን ኣዴታትና። ከምኡ ዝገበረት ኣህጉር ኣላ? የለን። ስጋብ ሕጂ ኣብ ኣሜሪካ መሰል ጓል ኣንስተይቲ ሕልው ኣይኮነን። ንይምሰል ዑዕ እብሉ፣ ግን ከምኡ ኣይኮነን። ጓል ኣንስተይቲ ትሕት እያ። ዋላ ውትድርና ተኸይዶም ይዕምፅዋ እዮም። ስለዚ ኩሉ ግዜ ኣብ ከምዚ ንሕና ክንኣምነሉ ዝግብኣና፣ ክነምልኾ ዝግብኣና፣ ክንዕቅቦ ዝግብኣና ስነ ሓሳብ ህዝባዊ ግንባር። ስነ ስርዓት ግበር። መርሃዊ ዲኻ ዋላ መሬወቲ ትበሃል? ብሎክ ይገብረካ፣ ኣይትደውል። ስለዚ ማዕርነታዊ ጾታ ዝነገሰላ ሃገር ተላ ኸኣ ሃገር ኤርትራ። ሳላ መን እዩ? ሳላ መሪሕነት ህዝባዊ ግንባር። ሕድሪ ሰማእታት ዘይጠልም፣ ሕድሪ ህዝቢ ዘይጠልም፣ ሰማእታት እንታይ እዮም ኢሎም? ዓወት ንሓፋሽ። ኣየናይ እቲ ሓፋሽ? ኣነን ንስኹምን ኣብቲ ሃገር ዝነብር ሓፋሽ፣ ኣብቲ ሃገር ዝነብር ሓፋሽ። እዚ ሓፋሽ እዚ ስውእ እንታይ እዩ? ዓወት ንሓፋሽ ክብል ከሎ እንታይ ዓይነት ዓወት እዩ? እንታይ ዓይነት ዓወት እዩ? እንታይ ይኸደል እዩ? ንሱ ገንዘብ ንደቀይ ሃብዎም ከምኡ ኢሉ ድዩ ኸይዱ? ኣይኮነን። እንታይ ኢሉ ኸይዱ? ሓፋሽ ክዕወት፣ ሓፋሽ ኣብቲ ድብጻሕ ክበጽሕ። ወዲ ጥልቂቲ ሕጂ ደውል ከርእየከ። ሕጂ ደውል። ስለዚ እዚ ኩሉ ግዜ ሕድሪ ሰማእታት ዘይጠልም ክንብል ከለና እንታይ ዓይነት ህዝቢ እዩ? ሰማእታትና ሃገረ ኤርትራ በልጺጋ ክትነብር፣ ሰማእታትና ብዘይ ኣፈላላይ ሃይማኖት፣ ሰማእታትና ብዘይ ኣፈላላይ ኣውራጃን ዓድነትን ኣብ ሓንቲ ጉድጓድ ንሞት እናተቐዳደሙ ሓሊፎም። ዓወት ንሓፋሽ ዋላ እታ ናይ መወዳእታ ህይወት ክብል ከሎ ሓፋሽ ህዝቢ ኤርትራ፣ ሓፋሽ ህዝቢ ኢትዮጵያ ኣይኮነን። ሓፋሽ ህዝቢ ኤርትራ እዩ። ነዚ ሰማእታት ዝገበርዎ ሃገር ክትውቅብ፣ ሃገር ልኡላውነታ ተኸቢሩ ክትነብር እምበር፣ ሃገር ብድሕሪ ናጽነት ፋሕ ኣቢልካ ድሌትካ ትገብራ፣ ሃብታም ክዕንድረላ፣ ሓላፊ ድሌቱ ዒዕ ክብለላ ኣይኮነን ሰማእታት ተሰዊኦም። ብሕጊ ሰማእታት ተማእዚዙ፣ ሕድሪ ሰማእታት ዘይጠልም፣ ሕድሪ ሰማእታት ብግቡእ ኣኽቢሩ፣ ዕለተ ሰማእታት ዘኽብር፣ ኣደ ስድራ ሰማእታት፣ ኣቦ ስድራ ሰማእታት፣ ውላድ ስድራ ሰማእታት ዘኽብር ህዝባዊ ግንባር እዩ። እዚ ስነ ሓሳብ እዚ መን እዩ ዝፈልጦ? ዝፈልጦ ይግባኣና። ኣብ ሱዳን ከምኡ ኣሎ? የለን። ኣብ ኢትዮጵያ ከምኡ ኣሎ? የለን። ኣብ የመን ከምኡ ኣሎ? የለን። ኣብ ኣሜሪካ ኣለኹም? የለን። ኣብ ጣልያን ኣሎ? የለን። ኣሎ ዝብለኒ ሰብ የለን። ኩሎም ሕተትዎም፣ ታሪኽ ገንጽሉ፣ መጽሓፍ ትንብቡ ወይ ሕተቱ ንዓበይቲ ሰባት። ኩሎም እዚኦም ክወሩ ንኣፍሪቃ ዝኸዱ መዳልያ ወርቂ ከምጽኡ፣ መዳልያ ብሩር ከምጽኡ እንተዘይኮይኖም፣ ኩሎም እዞም ኣሜሪካ ዋላ ኣብ ዒራቅ ከይዶም ዝሞቱ ዘለዉ ክብሪ ዝበሃል የብሎም። ኣደ ስዉእ ወዲ ስዉእ ተባሂላ ኣይንገረላን፣ ክብሪ ከማን የብላን። ይሓድ ይብዛሕ ክብሪ ኣለዎ። ኤርትራዊት ኣደ፣ ኤርትራዊ ኣቦ፣ ኤርትራዊ ውላድ። መሪሕነት ህዝባዊ ግንባር። መቓብር ሰማእታትና ሪኢኹሞ ዶ? ሰብ ይልቕልቖ፣ ይሓጽቦ፣ የጽርዮ። ካበይ ይምጽኦ? እቲ ህዝቢ ስቕ ኢሉ ኣይኮነን ገዚእዎ። ካበይ ይምጽኦም እቶም ስዉኣት? ካበይ እዮም ተኣርዮም? ፈቐዳ ሽንጥሮ፣ ፈቐዳ በረኻ፣ ንቡር ኣቃብራ ዘይረኸቡ መን ደኣ እዩ ኣምጺእዎም? መዕረፊ ቦታ ገዛ ደኣ መን ሂብዎም? ስለምንታይ ሰብ ደኣ ንከተማ ጎዩ? ስዉእ ከ ገዛ የድልዮ? መሪሕነት ህዝባዊ ግንባር ግን ፈልጦ እዩ ነዚ። ስዉእ እውን ባይታ ገዛ የድልዮ፣ ፐላሶ የድልዮ። እታ ዝነብረላ ከቢሩ ተሓፊሩ ዝነብረላ፣ ሕድሪ ሰማእታት ነኽብረላ፣ ከም ጣኦት ዘይኮነ ከም ፈጣሪ ነምልኸላ ስድራ ሰማእታትና ከይድና፣ እዚ እውን መንግስቲ ኤርትራ እዩ ዝኽብር። መቓብር ሰማእታት ኣለዉ ኢትዮጵያ? ኣበይ ዝተሰውኡ መን ፈልጦም? ንመን ኢሎም ተሰዊኦም? እንድዒ ካበይ ኣሎ ሕጊ? ስለምንታይ ነፍሲ ወከፍ ዞባ መቓብር ሰማእታትና ኣሎ? ስለምንታይ ከ በትክልትን ወቂቡ ተሓጺቡን ተሓፊሩን ዝነብር ዘሎ? ስለምንታይ? ሰማእታትና ህሉዋት እዮም። ብስጋ ተፈልዮም ብመንፈስ ምሳና እዮም። ብመንፈስ ከይፍለዩ ምሳና ዝገበረ ግን መሪሕነት ህዝባዊ ግንባር። እንተዘይህሉ ደበይ ምኸድና ኢና? ኣትክልቲ ምተኸልና? ኣይመጽረናዮ? ኣበይ ከም ዘሎ ሽምዓ ኣይምወላዕና? ኣበይ ከይድና ክንውልዕ? ቤተክርስትያን እንተዘይብሉ ክትጽሊ ትኸይድ ኢኻ? ኣብ ገዛኻ ኢኻ ትጽሊ። መስጊድ እንተዘየለ ዶ ክትሰግድ ትኸይድ? ኣበይ ኣብ ገዛኻ ክትሰግድ? ክቡር ቦታ መዕረፊ ዘለዎ መዕረፊ ሰማእታትና ኸኣ መንግስቲ ኤርትራ ወይ ስነ ሓሳብ ህዝባዊ ግንባር እዩ ኣምጺእዎ። ኩሉ ንሃገር ኢሉ ዝወደቐ ፋሕ ዝበለ ፈቐዳ ሽንጥሮ ፈቐዳ ጎቦ ተኣርዩ ኣብ ሓደ መዕረፊ ወይ ኣብ ሓደ ቪላ በልዎ፣ ኣብ ሓደ ፓላሶ በልዎ፣ ብጾት ኣብ ሓደ እዮም ዘለዉ። መንፈሶም ሓደ ነይሩ፣ ዕላምኦም ሓደ ነይሩ፣ መቓብሮም ከዓ ሓደ እዩ፣ ጉድጓዶም ከዓ ሓደ እዩ፣ ገዝኦም ከዓ ሓደ እዩ። እዚ እውን መሪሕነት ህዝባዊ ግንባር። ስኢልኩም ብጥቅም ዘይጠቅም ንሕና ነዚ መንግስቲ እዚ እንታይ ከም ዝገብር፣ እንታይ ከም ዝሓስብ፣ እንታይ ዝመስል ስነ ሓሳቡ ዝንጥል ዝንጥል ኣቢልካ ከምዚ ናይ ወኻርያ ጤል ክትበልዕ ወይ ወይ ኢልካ ምካድ ኣይኮነን። ይሓድ ብዛሕ ኣደ ስዉእ ትእለ እያ። ይሓድ ብዛሕ ወዲ ስዉእ ይእለ። በቲ ዓቕሙ እቲ መንግስቲ እቲ ህልውን እቲ ስዉእን ሓደ እዩ። ወታደር ኤርትራ ካብ 500 ንላዕሊ ኣለዎ ድዩ? ኣደ ስዉእ እውን 500 ኣለዋ። ካብኣ ንላዕሊ ይብሉ እንትህልው እኳ። ከይዲ ባዕሉ ክትፈልጢ ዘይበሃል ኣይበሃልን እዩ። ሃብታም ዝኾነ ሓሳብ ዘለዎ መሪሕነት እዩ። ሃብታም ዝኾነ ባህሊ ዘለዎ መንግስቲ እዩ። ንሰማእታት ሕድሮኦም ዘይጠለመ፣ ብመንፈስ ምስኦም ዝዓዪ ዘሎ፣ ብመንፈስ ነቲ ዝሃብዎ ለወባ ከተግብር ለይትን ቀትርን ሃገር ደልምዕ ዘሎ። ልኡላውነት ምኽባር እኮ ብሉጻን ሕሩያን ከፊልና እኮ እዩ። ልኡላውነትና ዝተኸብርዎ ግን በቲ ሓደ ኢዱ ፍራዛ፣ በቲ ሓደ ኢዱ ካላሽን፣ በቲ ሓደ ኢዱ ባዴላ ሒዙ ግን ስለምንታይ እዚ ኩሉ ዝመሰርሖ ትርከብ ዘሎ? ስለምንታይ ህዝብና ዓጊቡ ክነብር ለይትን ቀትርን መንግስቲ ኤርትራ ስጋዕ ሕጂ ክዳን ዘይቀየረ? ገዛ መንበሪ የብሎምን። ጽሩይ ማይ መስተይ ታኒካ የብሎምን ሓለፍትና። ኣበይ ናይ ዓለም ኢና ንረኽቦ? እስኪ ንኺድ ዶ ኣብ ሱዳን ንርከቦ? በቲ ጽርግኦም ክትሓልፍ ከማን ብሕጊ ትሕተት። ግደፍዎም ምስኦም ክትከይድ፣ በቲ ንሳቶም ዝነብርዎ፣ ኣብቲ ንሳቶም ዝነብርዎ ክትነብር ኣይኮነን። እስካብ ኣብ ኢትዮጵያ ንርኢ። ደቂ ዓድዋ ዘለዎ ወዲ ኣኽሱም ኣይከደን። እንታይ ክገብር? ደይከ ኣበይ ነይሮም እዞም ኩሎም ኣብ ትግራይ ዘለዉ ሕጂ ሓለፍቲ? ኣይፈልጥዎን እዮም ህዝቢ ትግራይ። ኣበይ ኣሎ መቃብር ናይ ሰማእታት? የለን። ኣበይ ኣሎ ኣዕጽምቲ ናይ ሰማእታት? የለን። ተሰዊእና እኮ ኢና፣ ስሩ እኮ ከምዚ ኢና ብሉካ። የለን። ኣበይና ወዲቖም እንድዒ? ኣደ ስዉእ ኣላ ኣይፈልጥዋን እዮም። መዝገብ ዘይነበረ? ውሕሉል ቅርዑይ መሪሕነት ህዝባዊ ግንባር ዝተሰዋኣሉ ዝወደቃሉ ኩሉ ነደ ነቦ ንሓው ንውላድ ንሃብቲ ኣረኪቡ መንግስቲ ኤርትራ። ከምዚ ዓይነት ውሕሉል ቅርጹይ መሪሕነት ኣሎ? የለን። ኣበይ ከ ክትረክብ ደሊኻ? ስለዚ ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ የብለይን ወይ የብልናን ክንብል ከለና፣ እዚ ስነ ሓሳብ እዚ ስለ ዝውንን፣ ሃብታም ስነ ሓሳብ ስለ ዘለዎ፣ ሃብታም ባህሊ ስለ ዘለዎ፣ ነዚ ኩሉ እዚ ኸዓ ንሕና ንፈልጦ ዶ? እንተዘይፈሊጥናዮ ክልተ ግዜ ሰለስተ ግዜ ገጽና ክንጸፍዖ ኣለና። እዞም ኩሎም እንጉይ ዝብሉ ኣዛብእ ገለ ናይ ሃይማኖት ባህጊ ዘለዎ እንጎይ ይብሉ። ናይ ሃይማኖት ኦይ፣ ናይ ኣውራጃኻ ኦይ ይብል ከዓ ናይ ዓዳውነት ናይ ገለመለ ኦይ ኦይ ኦይ። ዋና ዘለዎ ሃገር ግን ገለ የድግም ዝርኢ ይበልዓኒ። ዋላ ኣንበሳ እውን ኣይበልዓኒ። ከቶም ዝዓበዩ ኣንበሳ እንዲዮም በዓል ኣሜሪካ በዓል ኤውሮጳ ደይበልዕዋ እንታይ ዓቕሚ ኣለዎ? ምኽንያቱ ተባዕ እሙን ጓሳ ኣለዎ። እሱ ከዓ ስነ ሓሳብ ህዝባዊ ግንባር፣ እሱ ከዓ መትከል ህዝባዊ ግንባር። ንሕና ስቕ ኢልና ደቂ መን ኢና ቅድም ንፍለጥ። ከመይ ገይሮም ዕብዮምና ኣቦታትና ኣዴታትና ቅድም ንፍለጥ። እንታይ ገይሮም ይነብሩ ኣለዉ ሕጂ ኸ? ንሕና ክነብሩ እዮም ዝግባኣና ባዕሎም። ወዲ 80 ብረት ሒዙ ብድፋዕ ጸንሓካ። ስለምንታይ? ምኽንያቱ ነቲ ጽንኩር ኩነታት ደቆም ኣይተጻወሮም፣ ኣቦታትና ግን ተጻይሮም። ስለዚ ነዞም እንጉይ ድብሉ ዘለዉ ናይ ጎረባብቲ ኣዛብእ፣ እንጉይ ድብሉ ዘለዉ ናይ ሃይማኖት ኣዛብእ፣ እንጉይ ድብሉ ዘለዉ ናይ ኣውራጃ ኣዛብእ፣ እንጉይ ድብሉ ዘለዉ ናይ ዓዳኖት ኣዛብእ፣ ዋና ዘለዋ ጥሪት ዝብኢ ኣይበልዓ፣ ነብሪ ኣይበልዓ። ዋና ዘለዋ ሃገር ከኣ እንጉይ ድብሉ ኣዛብእ ናይ ኣውራጃ ይኹን ናይ ሃይማኖት ኣይበልዕዋን። ካብዚ ንላዕሊ ወይ ልዕሊ መትከል ህዝባዊ ግንባር ዝኾነ ይኹን ስነ ሓሳብ ሃብታም ኣሎ ኣብዚ ሃገር፣ ኣብዚ ዓለም፣ ኣብዚ ዶ፣ ኣብዚ ዶ፣ ኣብዚ ዶ ዝብለኒ ሰብ የለን። ስለዚ ነዚ ስለ ዝኾነ ከዓ ስነ ሓሳብ ህዝባዊ ግንባር ወይ ልዕሊ መትከል ህዝባዊ ግንባር ዝኾነ ይኹን ዘኽብሮ ወይ ዝኣምነሉ ስነ ሓሳብ የለን። የብልናን። ካብ ብርግጽ ንዓይ ጥራሕ ዘይኮነ ዋላ ንዓኹም። ህዝባዊ ግንባር መን እዩ? ዝተለሞ ዝዘርእ እዩ። ህዝባዊ ግንባር ዝተለሞ ዝዘርእ እዩ። ትልሚ ህዝባዊ ግንባር እንታይ እዩ? ናጽነት ረኺብዋ ዶ? እወ። ድሕሪ ናጽነት ከ እንታይ እዩ? ልእላውነት ምኽባር ምዕቃብ ዓቂቡ ዶ? እወ። ድሕሪ ልዕላውነት ከ ምዕቃብ ከ እንታይ እዩ? ሃገር ምህናጽ። ሃኒጻ ዶ ሃገር? እወ። እቲ ህዝባዊ ግንባር ዝበሃል ዝተለሞ ዝዘርእ እዩ። ኣይ ስቕ ኢልካ ገዲፍዎ ኣይከይድን። ህዝባዊ ግንባር 1961 ንበረኻ ምስ ወፀ ኣይተመልሰን ብድሕሪኡ። ኣብ መንጎ ዘለቕለቕ ኢሉ ዝኸደ ኣብ ኣሜሪካ ኣብ ካናዳ ሕጂ ዕሕዕ እንዳበለ ሙይ ሙይ ክብል መሰሉ እዩ። እቶም ቀንዲ ኣብኡ ዘለዉ ግን ኣብኡ ኣለዉ ስጋዕ ሕጂ። ኣብኡ ኣለዉ፣ ኣይወፁን እዮም፣ ኣይፈትሑን እዮም ስጋዕ። ደልዮም ናፅነት ረኺቦማ፣ እወ ኣምፂኦማ፣ ከፊሎምላ። ዝተለሙ ዘርእዎን እዩ። ዝሓሰብዎ ከይፈፀሙ ትም ኣይብልን እዩ። ዝዘርእዎ ከይዓፀዱ ከዓ ትም ኣይብልን እዩ። ዝዘርእዎ ዝዓፅዱ ክንብል ከለና፣ እዛ ንገዛ ርእሳ ንሪኣ ዘለና እዛ ሃገር እዚኣ ካብ መጀመርያ 60ታት ኣትሒዙ ስጋብ እዛ ሕጂ ዘላ ሰዓት ኩሉ ህዝባዊ ግንባር ዝተለሞ ዝዘርኢ እዩ። ዝዘርኦ ከዓ ዝዓፅድ። ስለምንታይ ሓይሊ ብምሉኡ ናይዛ ዓለም ንሪኣ ዘለና ኣብ 21 ክፍለ ዘመን ጎብለል ናይ ፖለቲካ ተዓዋቲት ካብ ቀርኒ ኣፍሪቃ ዘይኮን ካብ ኣህጉር ኣፍሪቃ ኤርትራ፣ ካብ ኤሽያ ከማን እንተበልና፣ ኤሽያ እኮ ባዕለን እየን ዝዓንዋ ዘሎ። በዓል ስርያ እኮ ኤሽያ ዓንየን እኮ፣ በዓል ኢራቅ እኮ ኤሽያ ዓንየን እኮ፣ ኣፍሪቃ በዓል ሊብያ እኮ ዓንየን እኮ፣ በዓል ኢትዮጵያ ሱዳን ነቕነቕ እዚ ዝረአ ኢልካ፣ በዓል ግብፂ ናበይ እየን ዝጎያ ግን? ናብ ኤርትራ እየን ዝጎያ። ስለምንታይ? እቲ ስሕበት ናይ ኣፍሪቃ ኣብ ኤርትራ እዩ ተቐይሩ። ኣማኸርቲ ሰላም፣ ሓንፀፅቲ ሰላም። ምኽንያቱ ሰላም እንተዘሪኦም ሰላም ከም ዘብቁሉ ፈልጡ እዮም ሻዕብያ። እዚኦም ህዝባዊ ግንባር ዝበሃሉ። መትከል ህዝባዊ ግንባር እዚ እዩ። ኣህጉር ኣፍሪቃ ብገዛእ ርእሳ ክትመሓደር እምበር ብጻዕዳን ብመሽላጥን ክትመሓደር ዘይፍቅድ ህዝባዊ ግንባር። ገዋኑ ናይ ኣፍሪቃ ግን እንታይ እዮም ዝብሉ? ትማሊ ትማሊ ሱዳን ሽግር ምስ ኣጋጠማ ካብ ኢጋድ ወፂኺ ኣለኺ ኢሎም። እዚኦም እዮም እቶም ገዋኑ ዝበሃሉ ናይ ኣፍሪቃ። ከምኡ ኣይኮነን ህዝባዊ ግንባር። ህዝባዊ ግንባር ኣይተዓወተን፣ ህዝባዊ ግንባር ኣይከሰረን ኢልኩም ትዛረቡ። ብፖለቲካ ህዝባዊ ግንባር ተዓዋቲ ጎብለል ናይ 21 ክፍለ ዘመን ኣብ ኣህጉር ኣፍሪቃ፣ እንኮ ኤርትራዊት ሃገር፣ እንኮ መሪሕነት ህዝባዊ ግንባር። ኣይተዓወተን፣ ኣይከሰርናን፣ ከሲርና ዝብለኒ ሰብ የለን። ኣይከሰርናን። ነዚ ንምምፃእ፣ ነዚ ዝነበረ ጥምጥም፣ ነዚ ዝነበረ ክርክር፣ ነዚ መስገደል እዚ ንምስጋር ግን ማንም ሃገር ኣይትኽእሎን። ብእግርና ተኣጊድና፣ ብዓይንና ተኣጊድና፣ ብባሕርና ተኣጊድና፣ ብሰማይ ተኣጊድና፣ ብምድሪ ተኣጊድና፣ መንእሰያትና ተማሒቖም ወፂኦም። እዚ ዶ ኣይኮነን? ነዚ ዝሰግር፣ ነዚ ኩሉ እዚ ሰጊሩስ ጎብለል ናይ 21 ክፍለ ዘመን ናይ ፖለቲካ ዝኾን መን እዩ? መሪሕነት ህዝባዊ ግንባር። እቶም ኣብዚ ዘለኹም ኣዛብእ ወኻሩ ናይ ኣውራጃ፣ ወኻሩ ናይ ሃይማኖት፣ ወኻሩ ናይ ኛው ኛው ትብሉ እንታይ ትገብሩ? ወኻሩ ናይ ህርፋን ናይ ስልጣን ዘለኩም፣ ወኻሩ ተወልጄ እንጉይ እንጉይ ትብሉ። ኖ። ኣነ ንስቕ ኢለ ንይምሰል ኣይዛረብኒ፣ ንይምሰል ዝበሃል ነገር ሃዋህው ከባቢኻ ራእዮ። ፀሓይ በሪቑ ኣይበረቖን ኣፍልጦ። ናይካ ናይ ምርኣይ ተኽእሎ ዓይንኻ ግን ቸክ ግበሮ። እዝንኻ እውን ስምዓዮ። እንታይ ዓይነት ድምፂ ትሰምዕ ኣለኻ? ናይ ኣዕዋፍ ኣቕልበሉ። ናይ ወጋሕታ ድዩ ናይ ምሸት ድዩ? ነንበይኑ ናይ ኣዕዋፍ ፈላሊኻ ስምዓዮ። ኣዕዋፍ ንግሆ ክትስኣ ከላ እንታይ ድምፂ ተሰምዓ? ስምዓዮ። ኣለልዮ። ከባቢኻ እንታይ ይመስል ኣሎ? ፖለቲካ ዓለም እንታይ ይመስል ኣሎ? ናበይ ገፁ ከይድ ኣሎ? ኣቕልብ። ርአ ብዓይንኻ፣ ስማዕ ብእዝንኻ። ነዚ እንድሕር ዘይትሰምዕ ገዛኻ ዓፂኻ ደቅስ። ኢሎሞ ኢልካ እንጉይ ኣይትበል፣ ኢሎሞ ኢልካ ውሕ ኣይትበል። ስለዚ ነፍሲ ወከፍ ኤርትራዊ ነዚ ዘለናዮ ዞባ፣ ነዚ ዘለናዮ ቀርኒ ኣፍሪቃ፣ ነዚ ዘለናዮ ናይ ከባቢና ናይ ኤሽያ፣ ነዚ ዘለናዮ ናይዚ ባሕሪ ወይ ወሽመጥ ባሕሪ፣ ንኩሉ ከባቢኻ ተረዳእ እዩ። ኣንብቦ። ኣንቢብካ ካብ ሓንጎልካ ግበሮ። ናበይ ገጻ ከም ትኸይድ ዘላ ኤርትራ፣ ናበይ ገጻ ከም ትኸይድ ዘላ ኣህጉር ኣፍሪቃ፣ ናበይ ገጸን ከም ዝኸዳ ዘለዋ ዓለም ከኣ ምቕላብ ከኣ ከድልየካ። ምስትውዓል። ካብ ብዙሕ ምዝራብ ብዙሕ ምስማዕ ኣገዳስነት ኣለዎ። ካብ ኢሎሞ ዓይንኻ ርአ፣ ሓንጎልካ ስርሓዮ። ስለዚ ኤርትራዊ ኣብዚ ዘለናዮ ዘመን ጎባልል ተዓወትቲ ኢና። ነዚ ጎባልል ተዓወትሉ ኣቦታትና ምዕቃብ ዓቕምን ክእለትን ኣለና። ንዕኡ ክንሰርሖ እኳ ተዘይከኣልና ግን ኣብ ምዕቃብ ግን ናይ ነፍሲ ወከፍ ሓላፍነት ኤርትራዊ። ስለዚ ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ ህዝቢ ኤርትራ የብሉን። ዋላ ብመትከል ብኣፉ ይለፍልፍ ግን የለን በቲ ሓቂ። እሱ እዩ እቲ ሓቂ። ዝእምነና ከዓ እዚ ስለ ዝኾነ ኣውራጃዊ ይኮነን፣ ሃይማኖታዊ ይኮነን፣ ዓሌታዊ ይኮነን፣ እንዳዊ ይኮነን፣ ቀቢላዊ ይኮነን፣ ንዓይ ንዓይ ድብል ኣይኮነን፣ ብባህሩ ስሱዕ ኣይኮነን፣ ሰራቂ ኣይኮነን። እዚ እቲ መትከል ህዝባዊ ግንባር ዝበሃል። ኣብቲ ትሕቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ሰግደሉ። ግቡእና ኸኣ እዩ። ኣብዚ ዓለም ክነብር ሰብ ብዘይ ሃገር ኣይነብር፣ ብዘይ መንነት ኣይከብርን። ብዘይ መንግስቲ ኸኣ ኩሉ ሻዕ እንታይ እዩ? ኩሉ ሻዕ ግሱስ ይመስሎ። መንግስቲ ክህልወካ ኣሎ። ንመንግስትኻ ግን ኣኽብሮ ከኽብረካ፣ ሓብሕቦ ክሕብሕበካ፣ ውላድካ እየ፣ ኣዴኻ እየ፣ ኣቦኻ እየ በሎ፣ መርሓባ ክብለካ። በቲ ዳውን ዳውን ዳልካ ኩሊተይ ተሸይጡ፣ በቲ ዳውን ዳልኮን ኣብ ባሕሪ ጥሒለ ኣይበሃልን። ተኣሲረ ኣለኹ ብልቢ፣ ኣይ መንግስትኻ፣ ኣነ ሶማላዊ እየ፣ ኣነ ኢትዮጵያዊ እየ፣ ንመንግስቲ ኤርትራ ተማሮ፣ ከምኡ ዝበሃል እዩ። ኣነ ኤርትራዊ እየ ኢልካ ኣፍ ልብኻ ንፋሕ፣ ነዚ ምልከተካ ኣካል ነገር መሰል ካብኡ ክትረክብ ኢኻ። ኣኽብሮ ከኽብረካ። ኣቦኻ እውን እንተዘየኽቢርካ ኣየኽብረካ እዩ። ኣዴኻ እንተዘየኽቢራትካ እውን፣ እንተዘየኽቢርካ እውን ኣይተኽብረካ እዩ። ወላ ሓውኻ፣ ወላ ዓርክኻ። ስለዚ ሃገርን መንግስትን ህዝብን ኣኽብር ክትከብር። ካብዚ ሓለፈ ተረፈ ነዚ ክብርታት ዘሎ ንሕና ክንጥቀመሉ ደኣ እምበር፣ ክስኢልና ግዜና ክነባኽነሉ፣ ምስ ዝዓበደ ውሕ ደድበለ፣ ምስ ዝተጸለለ፣ ምስ ዝዓበደ ፌስቡክ ክንደይ ጽሉል፣ 70% ናይ ጽሉላት ፌስቡክ፣ 70% ጓሓፍ እዩ። ሰብ ግን ካብ ክንዲ ቁም ነገር ትሰምዕ ናይ ሓደ ዝተጸለለ፣ እዚ ኸኣ ጀሚርዎ፣ እዚኣ ኸኣ ጀሚርዋ። ኖ። ንዓኻ እንከላይ ድጅምረካ ዘሎ። ጽሉል ዝሰምዕ ጽሉል እዩ። ዕቡድ ዝሰምዕ ዕቡድ እዩ። ሓሳዊ ዝሰምዕ ሓሳዊ እዩ። ሰራቒ ዝርኢ ሰራቒ እዩ። ምኽንያቱ ዓይንኻ፣ ሓንጎልካ፣ እዝንኻ ክትቆጻጸሮ እንድሕር ዘይትኽእል ኮንካ የለኻን። ስለዚ ጽሉላት ክትሰምዕ እንድሕር ከፊትካ እውን ምሸት ተምሰኹንካ ጽሉል ኢኻ። ምኽንያቱ ሓንጎልካ ዝረኣዮን ዝሰምዖን እዩ ዝሰርሕ። ሰብ ቆለ ስዕስዕ እንድሕር ሰምሲ ኮንካ ስእልካ እቲ ሓደ እቲ ሓደ ከምኡ ኢኻ። ወዲ ሰብ ኩሉ ግዜ ብባህሪኡ ንዝረኣዮን ዝሰምዖን ጥራይ ክነብር ዝኽእል። ዝረኣኻዮን ዝሰማዕኻዮን ከኣ ንቁም ነገር ክኸውን ኣለዎ። ስለዚ ካብ ኣብ ቁም ነገር፣ ኣብ ባእሲ፣ ኣብ ቆይቋ ግን ኣብ ሶሻል ሚድያ ተሪኻ ናይ ዕቡዳት ምዃን ብኸምዚ ኢኻ ትፈልጦ እሞ፣ ስለዚ ልዕሊ መትከል ህዝባዊ ግንባር ዝኣምነሉ ዝኾነ ይኹን ስነ ሓሳብ የለን። ህዝቢ ኤርትራ እዩ፣ ኣነ ጥራይ ግን ኣይኮንኩን። ልዕሊ እዚ ንኣምነሉ የለ፣ ልዕሊ እዚ ንሰግደሉ የለ። ኣብ ትሕቲ እቲ ሰማይን ምድርን ዝፈጠረ እንኮ መሪሕነት ህዝባዊ ግንባር፣ እንኮ መትከል ህዝባዊ ግንባር ክንነብር ንዑ ኣሚንና ንዑ ሰጊድና ጥራይ ኢና ክንነብር ዘለና። ካልእ ግደፍዎ፣ እዞም ኩሎም እንጉይ ዝብሉ ዘለዉ ናይ ስልጣን ምግባት ዘለዎም ኣዛብእ ኣለዉ፣ ናይ ሃይማኖት ዝግብቱ ኣለዉ፣ ኣዛብእ ኣለዉ። እንጉይ ደድበሉ ግን ተባዕ ጓሳ ከለዋ ሃገረ ኤርትራ ዝጥንቅፋ ኣሜሪካዊ የለ፣ ዝጥንቅፋ ጃፓናዊ የለ፣ ዝጥንቅፋ ሃይማኖታዊ የለ፣ ዝጥንቅፋ ኣውራጃዊ የለ። እዚ ኩሉ ዝኣሊኹም ረኣዩ፣ ድሕሪ ሕጂ ከማን የለን። ንሕና ኣብቲ ዝብጻሕ ጥርዚ ኣብቲ ላዕሊ በጺሕና ኢና። ኣብ ላዕሊ ዝደየበ ኣብ ታሕቲ ዘሎ ሓንቲ ይገብሮ። እሙን ጓሳ ዘለዋ ሃገር ከኣ ዝኾነ ይኹን ዝነቀወ ዝብኢ ወላ ሓንቲ ነገር የለን። ኩሎም ዝተጠፈሹ ዝመኾኑ ሓንጎሎም ኣሊኹም ረኣዩ። እንታይ በለ በሉ፣ ድሕሪ ሕጂ ዋላ ትውሕ ዝበሃል እውን የለን። ኩለን ተን ሜድያታት ክዕጸዋ እየን። ኩለን ተን ሜድያታት የለዋን። ድሕሪ ሕጂ እውን ዋላ ሓንቲ ዝገብርኦ ነገር የለን። ጽሉላት እዮም። ድሕሪ ጽሉላት ኮይኖም ኢልኩም ድሕሪ ዘይሰማዕኩሞም ዋላ ሓንቲ ዝገብርዎ ግን ነገር የለን። ኣብ ቢዝነስ ናይ ዩቱብ ሓሊፎም ገለ መለ ከምዚ ናይ ኢትዮጵያ መንግስቲ ኢትዮጵያ እውን ብግዚኡ ክዓጽዎ ኸውን ነቲ መራኸቢ ብዙሃን ከምኡ ገይሩ ክቕጽል ኣይክእልን። ምኽንያቱ ኣብ መጨረሻ ዕንወት ነታ ሃገር ስለ ዝኾነ። ስለዚ ኩላህና እንታይ ኢና ክንገብር ዘለና? ልዕሊ መትከል ህዝባዊ ግንባር ንኣምነሉ ዝኾነ ይኹን ስነ ሓሳብ ክህሉ ኣይግባእን። እዚ ናይ ሎሚ ምሸት ኣርእስተይ በዚ ክዛዝም እየ። ቀዳማይ ክፋል እውን ክትከውን ትኽእል እያ። ምስ ብጾትና ክንዘራረብ ኢና። ካልኣይ ክፋል እንተኾይኑ ጽቡቕ፣ ተዘይኮነ ኸኣ ኣብ መቐጸልታ ጽባሕ ወይ ብኻልእ የራኽበና። ጽን ኢልኩም ዝሰማዕኩምና ኣዝየ የመስግነኩም። ክብርን ሞገስን ነቶም ጀጋኑ ሰማእታትና ኹን፣ ስንኩላትና ምንኣስ ሰማእታትና፣ ንዕኦም ከኣ ክብርን ሞሳን ሓበንን ሰማዓዮም። ወትሩ ዓወት ንሓፋሽ። ስለዚ ሓንቲ ሙዚቃ ሃገራዊት መዝሙር ገይረ ክፋነወኩም እየ። ስለዚ ናብኣ ከብለኩም እየ ማለት እዩ። ኦኬ።